ንምንታይ እዩ እቲ ቆልዓ ዘለዎ ሰብ? إنه إما لأنه يريد أن يبقى ذكره في الدنيا بعد أن يرحل، والله سبحانه وتعالى دائم الوجود، وإما لكي يعينه ابنه عندما يكبر ويضعف، والله سبحانه وتعالى دائم القوة، وإما ليرث ماله وما يملك، والله تبارك وتعالى يرث الأرض ومن عليها. ስለዚ ሓደ ሰብ ውላድ ዝደሊ ንምንታይ እዩ? ውላድ ዝህልዎ ንምንታይ እዩ? ሓደ ወይ ኣብ እርጋኑ ምስ ኣረገ ክሕግዞ፣ ወይ ከምዚ ንሕና ኩሉ ግዜ ካብ ውላድና ተስፋ ንገብር። ንምንታይ እዩ ኩሉ ሰብ ውላድ ዝገብር? ሓደ መዓልትስ ንዓይ ተስፋ ይኾኑኒ፣ ይጠቕሙኒ ኢልካ ስለ ትሓስቦም እዩ። ረብል ዓለሚን ከዓ ውላድ ኣየድልዮን እዩ። ለኣኑ ካብ ውላዱ ዝፅበዮ ነገር፣ ካብ ወሊዱ ዝገብረሉ ነገር ዝበሃል ከምቲ ሰብ ስለ ዘይኮነ ኣየድልዮን እዩ ማለት እዩ። ሓደ እዚ ክነልግሶ ኣለና ማለት እዩ። ንሕና ደቂ ሰባት እዩ ዘድልየና እምበር ረብል ዓለሚን ኣየድልዮን እዩ እዚ ነገር እዚ ማለት። እቲ ውላድ ዘድልዮ ሰብ ግን እሱ እቲ ናሃቱ ሽሙ ክተርፈሉ ዝደሊ ውላድ ዝወለደ እኮ ኣይሞተን ይበሃል። ንኣብነት ምሳሌ ኣሎ። ንምንታይ ኢና ከምኡ ንብል? ለኣኑ እቲ ውላድ ሽሙ ሒዙ ስለ ዘትርፈሉ። ዘይወለደ ሰብ ክመውት ከሎ ውላድ ተዝህልዎ ከምኡ ተዘከረ ነይሩ ባ። ረቢ ግን ኣየድልዮን እዩ እዚ ነገር እዚ። ስለዚ እቲ ወለድ ኣየድልዮን ማለት እዩ። ወለድ ዘድልዮ ሰብ ነቲ ወዲ ሰብ ማለት እዩ። والله سبحانه وتعالى دائم الوجود፣ ረብል ዓለሚን ዳኢመን ምህላዊ ስለ ዝኾነ ኣየድልዮን ማለት እዩ። ስለዚ ወይ ድማ እንታይ እዩ ዝደሊ? ንኽሕግዞ እንድሕር ዝደሊ ኮይኑ ከዓ ረብል ዓለሚን ከዓ ካብ መንም ሓገዝ ኣየድልዮን እዩ። ወይ ከዓ እቲ ውላድ ተዝህልወንስ ምወረሰኒ ነይሩ ዝብል ዝሓስብ ወዲ ሰብ ስለ ዝኾነ፣ ረቢ ላኪን ሰማይን መሬትን ዝወርሶ ዝፈጠሮ ስለ ዝኾነ ውላድ ረብል ዓለሚን ኣየድልዮን እዩ ማለት እዩ። لم يلد ولم يولد ولم يكن له كفوا أحد ኢሉ ኣቕሚጥዎ ማለት እዩ። ስለዚ وإما لكي يعينه ኢልና ማለት እዩ። ምስ ኣረገ ንክሕግዞ ኢልና እንተሓሲብና ረብል ዓለሚን ከዓ ኣየድልዮን እዩ፣ ሓገዝ ኣየድልዮን እዩ። وإما ليكون عزوة له والله عز وجل عزيز دائم። ወይ ከዓ ውላድ ዘድልየካ ንምንታይ እዩ? በቃ ዕዝዋ ክህልወካ፣ ውላድ ኣለኒ ክትብል፣ ኣብ ጎነይ ኣለውኒ ክትብል ማለት እዩ። ረቢ ግን ኣየድልዮን እዩ። ረቢ ኣየድልዮን እዩ ዝኹሉ ማለት እዩ። እወ صحيح። نوح عليه السلام، إبراهيم عليه السلام، موسى وعيسى ومحمد። بارك الله فيك عمر። እወ صحيح። لذلك فهو ليس في حاجة إلى أحد። ረብል ዓለሚን ኣየድልዮን ማለት፣ لأنه ساعة خلق كانت له كل صفات القدرة على الخلق، بل قبل أن يخلق كانت له كل صفات الخلق። ንዑ ድማ ንሕና ረቢ ከመይ ኢልና ክንፈልጥ ዝግብኣና ማለት እዩ። እንድሕር ረቢ ከመይ ምዃኑ ፈሊጥና፣ ሙስተሒል ሓደ ሰብ ረቢስ ውላድ ኣለዎ። ኣሎ፣ ኦኬ። ኣብ መንጎ ይጠፍእ ስለ ዘሎ እዩ። ስለዚ እንታይ ማለት እዩ? ኣላህ ስብሓን ወተዓላ እዚታት ከም ዘየድልዮ፣ ረቢ ፈጣሪ ከም ዝኾነ፣ ኩሉ ነገር ሲፋት ናሃቱ፣ እቲ ናሃቱ ዓዘማ፣ እቲ ናሃቱ ቁድራ እንድሕር ፈሊጥና ኣይገርመናን ማለት። ንሕናሲ ከመይ ጌርና ኢና ኣላህ ስብሓን ወተዓላ ብከምዚ ዓይነት ኣይምረኣናዮን ነርና። ረቢ شتمني عبدي ይብል ኣሎ፣ ይፀርፈኒ ኣሎ። እቲ ፀርፊ ድማ እንታይ እዩ? ውላድ ኣለዎ። ኣነ ከዓ ውላድ ክህልወኒ ኣይግባእን እዩ። እዚ ፀርፊ ረብል ዓለሚን ወሲድዎ። ስለዚ ኣብ ኣዱንያ እዚ ኩሉ ኣብ ዓለም ዘሎ ንረቢ ውላድ ኣለዎ ኢሉ ዝኣምን ይፀርፎ እዩ ማለት እዩ። ስለዚ እዚ ከዓ ረብል ዓለሚን ጠጠው ክብል ይግብኦ ማለት እዩ። እቲ ሰብ ሓቂ ፈሊጡ እቲ ሓቂ መንገዲ ክኸይድ ዝግብኦ ማለት እዩ። ولذلك والله سبحانه وتعالى كان خالقا፣ እቲ ቅድሚ ኩሉ ክንፈልጦ ዝግብኣና ኣላህ ስብሓን ወተዓላ ኻልቅ፣ ራዝቅ፣ እሱ ኸላቃይን ፈጣራይን ረዛቃይን። ከመይ ገይሩ ንሕና ንገብሮ ነገራት ኣይገብርን እዩ። ንዓና ዝመስል ኣይኮነን ኣላህ ስብሓን ወተዓላ። ጠብዓን ብዙሕ ቀፃሊ ኣለዎ እንድዩ እቲ ሓዲስ ቁድሲ ማለት እዩ። ከይነውሓኩም። إذن كل هذا الكون لم يضف صفة من صفات الكمال إلا الله، بل إن الله بكمال صفاته هو الذي أوجد። ስለዚ ረብል ዓለሚን ካምል ሲፋት ዘለዎ፣ ስብሓንሁ፣ القادر، العظيم، الجبار، المتكبر، الرحمن، الرحيم، الغفور፣ እዚ ኩሉ ረብል ዓለሚን ዘለዎ ሲፋት ንዑ ዝመስል ዘይብሉ እዚ ነገር ክንብሎ ኣይግባእናን። ولذلك يقول الحق سبحانه في الحديث القدسي: يا عبادي كلكم ضال إلا من هديته فاستهدوني أهدكم። ያኒ ኣብ ሓዲስ ቁድሲ ከዓ እንታይ ማለት እዩ? ኣንቱም ባራዩ ናሃተይ፣ ኣንቱም ዒባድ ናሃተይ፣ ኩልኹም ጥፉኣት ኢኹም፣ ኢላ ከይጠፍእ ዝሓተተኒ፣ የሕተተኒ መንገዲ ከርእዮ ኢሉ ማለት እዩ። كلكم ضال إلا من هديته፣ ጥፉኣት ኢኹም ኢላ ኣነ ሂዳያ ዝሃብክዎ ተዘይኮይኑ። فاستهدوني أهدكم፣ ያኒ ሂዳያ ሕተቱ፣ ለምኑ። يا رب اهدنا الصراط المستقيم ንሕና ንብል ኩሉ ግዜ። ሕተቱኒ ኢሉና ረብል ዓለሚን። ስለዚ ሕተቱኒ ኣነ ከዓ ከህድየኩም ኢሉ ረብል ዓለሚን። يا عبادي كلكم جائع፣ ኩልኹም ጥሙያት ኢኹም፣ ኩልኹም ኣብ ጥምየት ኢኹም ትርከቡ ኢሉና ረብል ዓለሚን። إلا من أطعمته፣ ኣነ ባዕለይ ዘብላዕኽዎ ወይ ኣነ ባዕለይ ዝረዘቕክዎ ተዘይኮኑ ማለት እዩ። فاستطعموني أطعمكم፣ ሃበና ርዘቐና ኢልኩም ለምኑኒ ክረዝቀኩም ኢሉ ረብል ዓለሚን። يا عبادي كلكم عار፣ ኩልኹም ጥራሕኩም ኢኹም። ለኣኑ ክንፍጠር ከለና ሕጂ ጥራሕና ኢና ንውለድ፣ ብጥራሕና ኢና ንውለድ። ረብል ዓለሚን ይረዝቀና ማለት እዩ። እቶም ወለድና ይኸድኑና፣ የብልዑና፣ የስትዩና፣ ረብል ዓለሚን ንዓኣቶም ይረዝቆም። وهكذا ኣስባብ ገይሩልና ረብል ዓለሚን ማለት እዩ። كلكم عار፣ ኩልኹም ጥራሕኩም፣ إلا من كسوته፣ ኣነ ባዕለይ ዝኸደንክዎ ተዘይኮይኑ እምበር ኩልኻትኩም ጥራሕኩም ኢኹም። إلا من كسوته فاستكسوني أكسكم፣ ሕተቱኒ፣ ነቲ ንክትኽደኑ ንክትርዘቑ ሕተቱኒ፣ ኣነ እውን ክገብረልኩም ኢሉ። يا عبادي إنكم تخطئون بالليل والنهار፣ ኣንቱም ናተይ ባራዩ፣ ኣንቱም ዒባደይ፣ ኩሉ ግዜ ለይትን ቀትርን ጌጋ ትገብሩ። ይፈልጥ እዩ ረብል ዓለሚን ጌጋ ከም ንገብር፣ ለይትን ቀትርን ጌጋ ከም ንገብር። والنهار وأنا أغفر الذنوب جميعا፣ ኩሉ ዘንቢ ከዓ ኣነ እየ ዝغፍረልኩም፣ ኣነ እየ ይቕረ ዝብለኩም፣ ኣነ እየ ዓፉ ዝብለኩም፣ ኣነ እየ ዝሳማሐኩም ኢሉ ረብል ዓለሚን። فاستغفروني أغفر لكم፣ እስትቕፋር ሕተቱኒ፣ غፍረልና በሉኒ፣ ሳምሑኒ፣ ሳምሐና በሉኒ ኢሉ ረብል ዓለሚን። ሕተቱኒ። ያኒ ኣነ ሎማዓንቲ ኣብ ፌስቡክ ዝረኣኽዎ ሓደ ሰብኣይ ኣብ መስጊድ ከይዱ ማለት እዩ፣ ማዕጾ እንዳኳሕኮሐ፣ ወላሂ ልዓዚም፣ ያኒ ከብድኻ ይበልዓካ፣ በኽዩ የብክየካ ሰብኣይ ማለት እዩ። ያ ረብ ክፈተልና ማዕጾኻ፣ ኣይከኣልናን ኣብ ገዛውቲ ክንሰግድ። ያኒ ክንደይ መስጊድ ዝፈቱ ሰብ ብሕልፊ ዝነበረ፣ ኣብዚ ሕጂ እዋን እዚ መስጊድ ተዓጽዎ ሰብ፣ ያኒ ኣዱንያ ዑንቂ እያ ኮይናቶ፣ ዑንቂ እያ ኮይናቶ ንዑ። ንምንታይ? ኩሉ ግዜ ገሊኦም ሰባት ኣብ መስጊድ ዘሕልፍዎ ሰላቶም፣ ሓሙሽተ ወቕቶም ኣብ ሰላቶም ኣብ መስጊድ ዘሕልፍዎ ሰባት፣ እዚኣቶም ኣብ ገዛ ስገዱ ክትብሎም ከለኻ እስር ቤት እዩ ንዓኣቶም ኮይኑ ተሰሚዕዎም። ዘይሰግድ ዝነበረ ግን፣ መስጊድ ዘይፈልጦ ገዛ ግን ዋላ ሓንቲ ኣይገርሞን እዩ። ኣብ ገዝኡ ዝሰግድ ዝነበረ ኖርማል እዩ። ኣብ ገዝኡ ዘይሰግድ ኣሳሰን ዝነበረ ከማን ኣይገርሞን። እዚ ግን ዓቢ ሰብኣይ እዩ። ወላሂ ልዓዚም ብጣዕሚ እዩ ዘሕዝነካ፣ ብጣዕሚ እዩ ዘብክየካ። ብሕልፊ እቶም ዋጅብ ዘለዎም መስጊድ ኩሉ ግዜ ዝኸዱ ማለት እዮም። እዚ ጠጠው ኢሉ፣ ያ ረብ ኣይከኣልናን፣ ኣብ ገዛውትና ኮይና ምስጋድ ሰልችዩና፣ ከፊኡና፣ በጃኻ ያ ረብ ክፈተልና፣ ራሓመና ብራሕመትካ፣ غፍረልና፣ ሳማሐና፣ በዲልና ኢና ኢሉ በኽዩ ኣብክዩና። ያኒ ስብሓንላህ። ፈንታይ እዩ ረብል ዓለሚን ዝደሊ? እዚ ንሕና ኢንኪሳር ጌርና ወዲቕና ንረቢ ክንልምን፣ ዓፉ በለና ኩሉ ግዜ ስለ ንብድል ማለት እዩ ኢሉ ከዓ ረብል ዓለሚን ኣነ ክغፍረልኩም እየ። ስለዚ فاستغفروني أغفر لكم ኢሉ። يا عبادي إنكم لن تبلغوا ضري فتضروني ولن تبلغوا نفعي فتنفعوني። ወላ ሓንቲ ንዓይ ትገብሩለይ ኢሉ ረቢ። እንታይ ኢኹም ሰጊድኩም ቀሪእኩም ወላ እዚ ኩሉ ጌርኩም ንዓይ ትውስኽለይ ነገር የብልኩምን። ወኩልኻትኩም ተኣኪብኩም ከዓ ኖ ኣይንሰምዓካን ኢና፣ ኣብ ኩፍሪ ክንኣቱ ኢና፣ ወላ ኣብ ኩሉ ክንጨማለቕ ኢና እንተኢልኩም፣ ወላ ኣብ መስተ ክንኣቱ ኢና እንተኢልኩም፣ እተው ንዓይ ተጉድሉለይን ትውስኹለይን ትምልኡለይ ነገር የብልኖም ኢሉና። ፍዕለን ከምኡ እዩ ከዓ። ኩላትና ከም ሓደ ልቢ ኮይንና ንረቢ ተንግዝኦ፣ ንረቢ ዝውስኸሉን ዝጎድለሉን ነገር የለን። ኣይንደልን እንድሕር ኢልና ከዓ ንዓና ኢና ዝጎድለና እምበር ንረቢ ኣይጎድሎን እዩ። ምክንያቱ ካባና ዝበለፁ እንደገና ከዓ ሰባት ከምፅእ ይኽእል እዩ፣ ክፈጥር ይኽእል እዩ። እዞም ኩሎም ቆልዑት ሕጂ ዘለዉ ሪኢኹሞም፣ ንዓና ኣፅዲፉ ኩሎም ንዕኡ ዝግዝእዎ፣ ንረቢ ዝግዝእዎ፣ ረቢ ዝፈትዉ፣ ያ ረቢ ንዓኻ ኢና ንደሊ ዝብሉ ሓድሽ መንፈሳት ረቢ ክፈጥር ይኽእል እዩ። ረቢ ኣይዕጅዞን እዩ። ኩሉ ይከኣሎ እዩ ጎይታ። መን እዩ ዝኸስር ግን? ንሕና ኢና ንኸስር። ካብቲ ናሃቱ ራሕማ ሰጒጎኩም ክብለና ከሎ ንሕና እሱ እዩ እቲ ጓሂና፣ ኣውራ ጓሂና ክኸውን ዘሎ። ረቢሲ ካብቲ ራሕማትካ ኣይተውፀአና። ኣነ ኩሉ ግዜ ይዝከረኒ ሓዲስ ረሱል ዐለይሂ ሰለም፣ ያኒ لعن الله النامصة والمتنمصة ትብል ሓዲስ። ደቂ ኣንስትዮ ዘይፈትዋ ሓዲስ። እዚኣ ብዛዕባ ጨጉሪ ዓይንኻ ምቕንጣብ። لعن الله النامصة والمتنمصة። እዛ ጨጉሪ ዓይና ትቕንጥብ፣ ወታ ቀንጣቢታ ኸዓ፣ እታ እንዳ መሻጢት ከይዳ ድያ ኣብ ገዛ ድያ ትቕንጥበላ፣ እዚኣተን ካብ ረቢ ራሕማ ውፃኣት እየን ይብለና። ሕጂ ገሊአን ያኒ ክንፅብቕ ትደሊ እንድያ ጓል ኣንስተይቲ፣ ላኪን ማዕጉል እዚአን ነዘን ዘይጠቕማ ኣብዘን ጨጉሪ ዓይንና ዘለዋ ነዚአን ሰዲድናስ ካብቲ ራሕምና ናይ ረቢ ክንወፅእ ካልእ ክንደይ ዘንቢ እንዳሃለወና የፍርሐካ እዩ። ለኣኑ ረብል ዓለሚን በቲ ዝኸለቕኩኽን ጌርክን በቲ ዘለክን መልክዕ በቲ ዝሃብኩኽን ኣልሓምዱሊላህ ኢልክን ኣሜን ኢልክን፣ ወላ መልክዕኻ ምቕያር፣ ወላ ናብ ገለ ምኻድ፣ ወላ ዘይጨጉርኻ ምልጋብ፣ ወላ ቦቶክስ ከይድካ ምግባር፣ ወላ እዚ ኣየድልየክንን ኢሉ ረብል ዓለሚን። ኣየድልየክንን። ለኣኑ ولقد خلقنا الإنسان في أحسن تقويم ኢሉ ረብል ዓለሚን። ነተን ዝፍቀደለን ሰባት ምናልባት ካብ ኖርማል ዝወፀ ጨጉሪ ዓይኒ ዘለወን ብጣዕሚ ዘኽፈአለን ኮይኑ፣ እዚኣተን ኩሉ ኣብ እስልምና ኩሉ ግዜ ሕክም ኣለዎ። ኢስቲስና ዝበሃል ሕክም ኣሎ። ንዓይ ዘይፍቀደኒ ነቲ ሓደ ዝፍቀዶ ሕክም ኣሎ እዩ። ላኪን ብሓፈሽኡ ግን በቲ ረቢ ዝሃበና ኣልሓምዱሊላህ ኣሜን ኢልና ክንቅበል ክንክእል ኣለና። ለኣኑ ካብ ራሕማ ምውፃእ ናይ ረቢ ማለት ብጣዕሚ ዓቢ ሽግር እዩ። ኩሉ ግዜ ንሕና ኣብቲ ከቢዳይ ራሕማ ናይ ረቢ ዘለዎ ኣብኡ ክንፀንሕ ኣለና ማለት እዩ። እቲ ካልእ ግን ዓፉ ኢልና ረቢ ቀፍረልና ኢልና ንክቐፍረልና ክንልምን ኣለና ማለት እዩ። يا عبادي ኢሉ፣ لو أن أولكم وآخركم وإنسكم وجنكم كانوا على أتقى قلب رجل واحد منكم ما زاد ذلك في ملكي شيئا። ረቢ ልዓለሚን ኩሉ ኣቕሚጥዎ እዩ። ኩልኹም ተኣኪብኩም ከም ሓደ ሰብ ኮንኩም፣ እዚ على أتقى رجل፣ ያዕኒ ብጣዕሚ ፈራሓት ረቢ ኮንኩም፣ ብጣዕሚ ያዕኒ ረቢ ተገዛእቲ ኮንኩም ተትኾኑ ከማነይ፣ ما زاد ذلك من ملكي፣ ንዓይሲ ካብቲ ናተይ ሙልኪ፣ ካብቲ ናተይ ስልጣን ረቢ ዘለዎ ንዓይ ምንም ክንዲዚኣ ትኣክል ትውስኸኒ ነገር የብለይን ኢሉ ረቢ ልዓለሚን። ምንም ነገር ትውስኹለይ ነገር የብልኩምን ኢሉና። يا عبادي لو أن أولكم وآخركم፣ ሕጂ መጀመርታኹም፣ መጠረሽታኹም፣ ኢንስኩም፣ ሰብኩም፣ ጅንኹም፣ ኩልኹም እዩ ዝብል ዘሎ። ሕጂ ረቢ ልዓለሚን ኩልኹም ተኣኪብኩም ከም ሓደ ተቂ ተትኾኑ ነርኩም ንዓይ ኣይትውስኹለይን ኢኹም ወላ ሓንቲ ኢሉ ረቢ ልዓለሚን። ስለዚ ቀፂሉ ከዓ እንታይ ኢልና፣ يا عبادي لو أن أولكم وآخركم وإنسكم وجنكم كان على أفجر قلب رجل واحد ما نقص ذلك من ملكي شيئا። ሰብኩም፣ ጅንኹም፣ ኩልኹም ተኣኪብኩም ከዓ ካብ ማንም ዝለዓለ ዝከፈረ፣ ዝፈጀረ፣ ብልሹው ዝኾነ ሰብ ተትኾኑ ነርኩም ንዓይ ካብቲ ስልጣነይ ክንዲዚኣ ነገር ኣይተጉድሉለይን ኢሉ ረቢ። ንሕና ንረቢ እኮ ንሕና ኢና ተጠቐምቲ እምበር ረቢ ንዓ ካባና ዝጥቀሙ ነገር የለን። ما نقص ذلك من ملكي شيئا يا عبادي لو أن أولكم وآخركم وإنسكم وجنكم قاموا في صعيد واحد فسألوني። ኩልኹም ተኣኪብኩም ከዓ ደቂ ሰባት፣ ጅኒ ወኩልኹም ኣብ መሬት ናይ ቅድሚ ሕጂ ዝነበርኩም ሕጂ ኩልኹም ተኣኪብኩም ከዓ ተትጥይቁኒ ተትሓቱኒ ከዓኒ على صعيد واحد فسألوني فأعطيت كل إنسان مسألته። ኩሉ ወዲ ሰብ ነናቱ ጥያቄ ተትምልሰሉ ነይረ፣ ተዝህቦ ነይረ። እስኻ ቆልዓ ትደሊ ኣለኻ፣ እቲ ሓደ ፓላሶ ይደሊ ኣሎ፣ እቲ ሓደ መኪና ይደሊ ኣሎ፣ ኩሉ ነናሃቱ ሂበ ኢሉ ረቢ ልዓለሚን ተዝህበኩም ነይረ ከማን ما نقص ذلك من عندي إلا كما ينقص المخيط إذا أدخل في البحر። እዚ ኩሉ ሂበኩም ንዓይ ዘጉድለለይ ነገር የለን። ልክዕ ከምዚ መርፍእ፣ እዛ ቀጣን መርፍእ ርኢኻያ ኣለኻ፣ ርኢኹማ ኣለኹም፣ ኣብ ማይ ክትኣቱ እንከላ እዚኣ ኣብዚ ኣብ ማይ እቲኻያ ኣብ ባሕሪ ከምዚ ጌርካ ኣጥሊቕካያ እታ መርፍእ ክተውፅኣ ከለኻ እንታይ ትኸውን? እንታይ ማይ ሒዛ ትወፅእ? ምንም ማይ ሒዛ ኣይትወፅን እያ። ፈትንዋ፣ ዋላ ኣብ ኩባያ ጌርኩም ፈትንዋ። ማይ ሒዛ ኣይትወፅን እያ ዋላ ሓንቲ። ረቢ ልዓለሚን እዚ ምሳሌ ዘቕሪቡልና። ካብኡ ከምኡ ገይረ ሂበኩም ከማነይ ካብቲ ዘለኒ ሃፍቲ፣ ካብቲ ዘለኒ ምንም ዝጎድለኒ ነገር የለን ኢሉ ረቢ ልዓለሚን። ከምዚ ዝኣምሰለ ጎይታ እዩ ዘለና፣ ከምዚ ዝኣምሰለ ፈጣሪ እዩ ዘለና፣ ረሒም ዝኾነ። ያዕኒ ሙስሊም፣ ኣንታ ሙስሊም ኩላህና ከሙስሊሚን ረቢ ልዓለሚን ካብ ሙስሊም ፋሚሊ ገይሩ ዝፈጠረና ዝኸለቐና ኩላትና اللهم لك الحمد والشكر على نعمة الإسلام ለይትን ቀትርን ኣመስጊና ኣይንውድኦን ኢና። ንምንታይ ኣይንፈልጦን ኢና እዚ ንዕማ እዚ? ንዓና እዚ ንዕማ እዚ ብጥርሑ ረቢ ልዓለሚን ሂቡና፣ ካብ ሙስሊም ፋሚሊ ገይሩ ፈጢሩና፣ ዕድል ሂቡና። ክንደይ ካልእ ኣሎ ካብ ሙስሊም ፋሚሊ ዘይተፈጠረ፣ ክንደይ ጥፉእ ዝጠፍአ ማለት እዩ። ሓንቲ ኢማን ከይፈለጠ፣ ዲን ከይፈለጠ ዝሞተ ኣሎ። يا ويله أمام الله سبحانه وتعالى። ወላ ጥዑይ ሰብ ጠባይ ነይሩ ኸውን። ብዙሓት ኣለዉ ዝሓቱኻ፣ እዚ ካፍር እኮ ከምዚ ክንደይ ኸይሩ ነይሩ፣ ገብር ነይሩ፣ እዚ ጀሃነም ክኣቱ ማለት ድዮም ኢሎም ኣለዉ እስላም ዝሓቱኻ። ኣነ ዲ ዝውስን፣ ንስኻ ዲኻ ትውስን? ብጣዕሚ ሓዛናት ኮይኖም ነቶም ኩፋርሲ ብጣዕሚ ይሓዝኑሎም። ኩፍር ንረቢ እንዳኸሓደ እንከሎ እስኻ ሓዛኒ ኾንካ፣ እስኻ ርህሩህ ኾንካ፣ እቲ ፈጣሪኡ ባዕሉ ረቢ ዝፈጠሮ ዘብልዖ ዘስትዮ ጥዕና ዝሃቦ ውላድ ዝሃቦ ንዑ ዝነጸጎ እኳ እንታይ ሽሙ ዘይገበረስ እስኻ ሓዛናይ ኮንካ? ሓዘንቲ ኮይንና ንሕና፣ ንሕና ተሓዝነሎም እንድሕር ኮይንና በቲ ዘለዎ ኩፍር ደላል ከይከዱ ንዕኦም ዳዕዋ ክንገብሮም እዩ ዝግብኣና። እንታይ ገዲሱና? ንምንታይ ብዛዕባኦም ንዛረብ? ንምንታይ ኢና ናቶም ነልዕለሎም ዝበሃል ዘረባ ግን مع الأسف ትኽክል ኣይኮነን። ትኽክል ኣይኮነን። ለኣኑ ዋጅብ ዝበሃል ነገር ኣሎ። ንሕና ዋጅብና እዩ። እንዲኦም ብሕልፊ ኣብ ሕብረተሰብ ሓበሻ፣ ካብቶም ሕብረተሰብ ሓበሻ ዳዕዋ ዘይግበረሎም እዩ። ኣነ ሕጂ ብጣዕሚ ዝገርመኒ፣ እቲ ካልእ ዓሌታት ክንሪኦ ከለና ብተፈላለየ መንገዲ ዳዕዋ ይገብርሎም እዮም። ኣባና ግን ልሙድ ኣይኮነን። ለኣኑ እቲ ህዝብና ያኒ ከም ኣሕዋትና፣ ከም ካልእ ሃይማኖት ኮይኖም ኣሕዋትና ኣብ ኢንሳንያ ከም ደቂ ሰባት ኩሉ ደቂ ሰብ ሓውና እዩ። ለኣኑ ረሱል ዐለይሂ ሰለም እንታይ ኢሉ? كلكم من آدم وآدم من تراب، لا فرق بين عربي ولا عجمي إلا بالتقوى ኢሉ ረብል ዓለሚን። ያ ረብል ዓለሚን ኣብ ቁርኣን ከኣ እንታይ ኢሉ? ያኒ إنا خلقناكم شعوبا وقبائل لتعارفوا إن أكرمكم عند الله أتقاكم። ስለዚ ረቢ ቀሚጥዎ እዩ። ንሕና ማንም ወዲ ሰብ ሓውና ኣብ ኢንሳንያ እዩ። ማንም ይኹን ወዲ ዓድና ይኹን ወላ ወዲ ዓድና ዘይኮነ ብኢንሳንያ ኢና ክንተዓመል ዘለና፣ ብሂማኒቲ ኢና ክንተዓመል ዘለና። ላኪን ኣብ ዓቂዳ ጉዳይ ዝመፀ ግን ፀወታ የለን። ወላ ወድነኻ ይኹን ወላ ወዲ ኣቦኻ ይኹን ኣብ ዓቂዳ ፍልልይ እንድሕር መፂኡ ተወዲኡ። ምክንያቱ ኢብራሂም ዓለይሂ ሰላም ካብ ኣቦኡ ዝበልፅ የለን። ያ ኣበታ፣ ኣንታ ኣቦይ መዓረይ፣ በጃኻ እንዶ ንዓ ናብቲ ናተይ ዲን እቶ፣ ንዓ እንዶ ተመለስ እንዳበሎ ንዕኡ ናብ ሓዊ ይእትዎ ነይሩ። ኣቦኡ ወላዲኡ ማለት እዩ። ምክንያቱ ኣሎ እዩ ከምኡ። ሕጂ ከምዚ ትማሊ ዘዕልለኩም ዝነበርኩ ቆልዓ ማለት እዩ፣ ኣስሊሙ ክንደይ ዳዕዋ ክገብር ሕልምን ዝነበሮ ማለት እዩ። ስብሓንላህ ኣብ ጋዜጣ ኣውፂኦሞ ተቐቲሉ ከም ምዃኑ፣ ወይ ድማ ብትኽክል ኣማውታ፣ ኖርማል ኣማውታ ከም ዘይኮነ ኣውፂኦሞ ማለት እዩ ኣብ ስዊድን። ነቲ ዳዕዋ ነቲ ዲን ናሃቱ ግን ክንደይ ጅሃድ ከም ዝገበረ ማለት እዩ። ስለዚ እዚ ኣብ ኣንብያታት ዝነበረ ማለት እዩ። ኑሕ ዓለይሂ ሰላም ኣንታ ወደይ ንዓ እንዶ ንኢ ናባይ ናብዚ ንዓ እርከብ መዓና ኢልዎ፣ ንዓ ምሳና ኣብታ መርከብ ተሰቐል ኢልዎ። ኖ ኖ ኖ፣ ኣነ ደኣ እዚ ጎቦ ከድሕነኒ እዩ ኢሉ ማለት እዩ። ጎቦ ኣይድሕኖን እዩ። ጎቦ ረቢ ዝፈጠሮ እዩ፣ ማይ ረቢ ዝፈጠሮ እዩ። ኣብቲ ጎቦ ምስ ከደ እቲ ማይ ምስ መፀ ጠሊቑ ጠፊኡ ማለት እዩ። ካብቶም ካፊሪን ኮይኑ ተሪፉ። ኑሕ ዓለይሂ ሰላም ሰበይቱ ሓንቲ ካብኣተን፣ ክልተ ኣንስቲ ነይረንኦ፣ ሓንቲ ካብኣተን ከፊራ ማለት እዩ። ነቢ ዝሰብኣያ ትኸየሉ እሞ ሕሰብዎ፣ ነቢ ሰብኣያ እንዳኾነ ጀሃነም ክትኣቱ። إنك لا تهدي من أحببت ولكن الله يهدي من يشاء። ረቢ ዝሃበዮ እዩ ሂዳያ ዝረኽቦ። እቲ እስላማይ ከዓ ኣብ ቀላል ገይሩ ዝሪኦ፣ እቲ እስላማይ ኣብ መንጎ መንጎ ዝርከብ ህዝቢ ከዓ ንኢ፣ ያኒ ኣይ ዲኑ ፈሊጡ በቲ ዲኑ ኸይዱ፣ ኣይ ናይ ካልኦት ሒዙ፣ ያኒ ኣጎላጉል ዝተረፈ ዘሕዝነካ ማለት እዩ። ሓታ ነቲ ካልእ ሃይማኖት ሒዙ ዘሎ ዕንቅፋት ዝኾነ ዝርከብ ዘሎ ሰብ ግን ብጣዕሚ ዘተሓሳስበካ ህዝቢ እዩ። ስለዚ ረብል ዓለሚን እንታይ ኢሉ? ያኒ እንድሕር ሓቲትኩምኒ ንኩሉ ዋሕድ ነናቱ ሂበዮ፣ ምንም ዝጎድለኒ እዩ። فهؤلاء الذين قالوا هذا القول وغيرها من الأقوال الباطلة قال عنهم رب العزة። እንታይ ኢሉ ማለት እዩ ረብል ዓለሚን ብዛዕባ እዞም ደይኮነ ዝዛረቡ ዘለዉ? ረቢ ዒሳ ረቢ ኣይኮነን፣ ዒሳ ወዲ ረቢ ኣይኮነን። ዒሳ ነቢ ካብቶም ኣንብያታት እዩ። እንታይ ኢሉ ማለት እዩ? ما قدروا الله حق قدره። እዞም ከምኡ ዝብሉ ስእሊ ዘለዉ ሰባት ዘሕዝነካን ዘጉህየካን ብዛዕባ ረቢ ሓቅነቱ ስለ ዘይፈለጡ እዮም። ما قدروا الله حق قدره፣ ሓቂ ናይ ረቢ ኣይፈለጥዎን፣ እንታይ ምዃኑ ረቢ ኣይፈለጥዎን ስለ ዝኾኑ እዮም። ስለዚ ما قدروا الله حق قدره፣ ረቢ ናይ ረቢ ቁድራ ኣይፈለጡን። ያኒ ሓደ ሰብ ንኣብነት ንበል መሰለን ማለት እዩ፣ ولله المثل الأعلى፣ ምሳሌ ክነቕርብ እንከለና ንበል ሓደ መንግስቲ ወይ ሓደ ሓላፊ ወይ ሓደ ስልጣን፣ እስኻ ወፂኻ ብዛዕባኡ ወይ ገለ ነገር ክትዛረብ ከለኻ ኣታ ዋ ብዛዕባ መን ዲኻ ትዛረብ ዘለኻ ኣይትፈርሕን ዲኻ ይብለካ ሰብ ማለት እዩ። ዋ እንታይ ሽግር ኣለዎ? ዋ ኣብ ዘይብፁሕካ የብፅሓካ ከምዚ ክገብረካ ይበሃል። እዚ ከማን ዓላ ምስተዋ ደቂ ሰባት ኣፍካ ኣክብባ ኣፍካ ሓዝ ይበሃል። ረብል ዓለሚን ከዓ ንሕና እቲ ናይ ረቢ ቁድራ ተንፈልጥ ነርና ተዝርዳእና ነይሩ ማንም ሰብ ደፊሩ ረቢ ውላድ ኣለዎ ክብል ኣይመሓሰበን ነይሩ። ኣይመሓሰበን ኣስለን። ሙሽ ዶ ከምኡ ኢሉ ከም ሃይማኖት ገይሩ ምክወስዶ ኣይመሓሰበን። ግን ኣይፈለጦን። ረቢ ዝበሎ እዩ ባዕሉ። ተዝፈልጡ ነይሮም ብዛዕባይ ما قدروا الله حق قدره። ንሕና ከዓ ናይ ረቢ ቁድራ ክንፈልጥ ይግባኣና ማለት እዩ። ምክንያቱ እሱ እዩ ዘዋፅኣና። ናይ ረቢ ቁድራ ተፈሊጥና ኢና ካብቲ ራሕማ ረቢ ክንወፅእ ዘይንኽእል። ما قدروا الله حق قدره إن الله لقوي عزيز። ረብል ዓለሚን ቀዊይ ሓያል ዝኾነ ጎይታ፣ ዓዚዝ ዝኾነ ጎይታ፣ ያኒ ዓዚዝ ዕዝ ዘለዎ፣ ሪፍዓ ዘለዎ፣ ላዕሊ ዝኾነ ጎይታ፣ ማንም ንዑ ዘይርከቦ ጎይታ። ኩላህና ንሪኦ ኣለና ኣብዚ እዋን እዚ ኩሉ ሰብ ማክትለስ፣ ማክቲ ኣብ ኢዱ ምንም ክገብር ዘይኽእል ዘብፅሖ ጎይታ እዩ። جند من جنود الله ቫይረስ ድዩ ወላ ጋዝ ድዩ ከምቲ ዝብልዎ ወላ ገለ ድዩ፣ ኣልሙሂም ናይ ረቢ ተፈጥሮ እዩ። ዝኾነ ይኹን ናይ ረቢ ተፈጥሮ እዩ። ረቢ ዝፈጠሮ ነገር እዩ። ነዚ ኩሉ ሰብ ኢዱን እግሩን ሒዝ ከም ዝሕዝ ገይርዎ ረብል ዓለሚን። لا حول ولا قوة إلا بالله ትበሃል ነገር ኣይፈልጥዋን ነይሮም። ንሕና ግን لا حول ولا قوة إلا بالله ሓደ ካብቲ ኣገዳሲ ዓቂዳና እዩ። ክእለት የብልና፣ ሓይሊ የብልና፣ ዓቕሚ የብልና፣ ገለ የብልና፣ ኢላ ብትሕቲ ረቢ ኮይንና፣ ኢላ ብዓቕሚ ናይ ረቢ ተዘይኮይኑ። لا حول ولا قوة إلا بالله كنز من كنوز الجنة ኢሉ ረሱል ስ ሰለም። እዛ ቃል እዚኣ ንባዕላ لا حول ولا قوة إلا بالله ማለት ንስኻ ኩሉ ትንብርከኽ ኣለኻ ንረቢ ማለት እዩ። ያ ረቢ ኣነ ቁድራ የብለይን፣ ሓይሊ የብለይን ንኽዛረብ፣ ንኽንቀሳቐስ፣ ንኽኾነ ክንገብር ኢላ በቲ ናትካ ሓይሊ፣ በቲ ናትካ ቁዋ ተዘይኮይኑ። ከምኡ ክንብል ኢና ኩሉ በኒ ኣደም ዝግብኦ ማለት እዩ። ለኣኑ ኣብ ሰማዩ ትነብር፣ ትሕቲ ሰማዩ ትነብር ኣለኻ፣ ኣብ ልዕሊ መሬቱ ትነብር ኣለኻ፣ ርዝቂ እሱ ዝሃበካ ትበልዕ ኣለኻ። ኩሉ ነገር ናይ ረቢ እዩ። መን ዶ ካበይ ደምፂዎ እዩ? ንሕና ካበይ ኣምፂናዮ? ማይ ድዩ ዋላ ሓዊ ድዩ ዋላ ሽጉርቲ ድዩ ዋላ ኮሚደረ ድዩ ዋላ ገለ ድዩ? መን ካበይ ደምፂናዮ ኢና? ካብ ጅባና ዲና ኣምፂናዮ? ረቢ ዝፈጠረና ዶ ኣይኮነን? ማይ ረቢ ተዘድርቆ ነይሩ ካበይ ዶ ክመፅእ ነይሩ እዩ ዘርኢ? ካበይ ዶ ሰብ ክበልዕ ነይሩ እዩ? ክንደይ ሰብ ኣብ ድርቂ፣ ኣብ ክንደይ ዓድታት ሰብ ዓፅሚ ዝተረፉ ኣይረኣናዮምን ዲና? ስኬሌታ ዝኾኑ ኣይረኣናዮምን ዲና? ስለ ዝደረቑ ዶ ኣይኮኑን? ኩሉ بيد الله። ወላ ሓንቲ ዓቕሚ የብልናን ንሕና። لا حول لنا ولا قوة لنا إلا بك يا رب። ስለዚ ما قدروا الله حق قدره ኢሉና ረቢ ልዓለሚን። إن الله لقوي عزيز። الله يصطفي፣ ረቢ ልዓለሚን ይመርፅ፣ ድላዩ እዩ ዝመርፅ ረቢ። ቦታ ይመርፅ፣ ሰብ ይመርፅ፣ መላኢካ ይመርፅ፣ ግዜ ይመርፅ፣ ቦታ ይመርፅ፣ ብዙሕ ነገር እዩ ዝመርፅ። ከም ድላዩ ረቢ ልዓለሚን ይመርፅ። ንዓኻ ሙእሚን ክትከውን ከሎ ክመርፀካ ከሎ ናይ ረቢ ምርጫ እዩ፣ ተመሪፅካ ማለት እዩ ኢሉ። يصطفي من الملائكة رسلا ومن الناس። ረቢ ልዓለሚን እንድሕር ደልዩ ካብቶም መላኢካ ሩሱል ይገብሮም። ጅብሪል ዓለይሂ ሰላም ሓደ ካብኣቶም እዩ። መላኢካ ኮይኑ ግን ይለኣኽ ነይሩ ካብ ረቢ ናብ ረሱል ዓለይሂ ሰላም፣ ናብ ኣንብያታት ይመፅእ ነይሩ። እስራፊል ይፅበይ ኣሎ፣ ነዛ ዮም ልቅያማ ክትስእ እስራፊል ጥሩምባ ሒዙ ይፅበይ ኣሎ ክነፍኽ። እስራፊል ናቱ ስራሕ ኣለዎ። ያኒ መለከል መውት ኩሉ ግዜ መመዓልቲ መዓልቲ መፂኡ ዝመውት ሰብ ናቱ ሓላፍነት ኣለዎ። ምክንያቱ እዚኣ ስርሑ ስለ ዝኾነ ረቢ ይመርፅ ማለት እዩ። ጅብሪል ዓለይሂ ሰላም ካብቶም መላኢካ፣ ካብቶም ፍሉጣት ዝኾኑ፣ ፍቱዋት ዝኾኑ፣ ስፔሻል ዝኾኑ ረቢ ልዓለሚን ገሊፁ ማለት እዩ ኢሉና። الله يصطفي ይመርፅ ማለት እዩ። ረቢ ልዓለሚን ይመርፅ። ካብ ሓደ ፋሚሊ ሙስሊም ገይሩ ክኸልቀካ ከሎ ረቢ ልዓለሚን ያኒ ብጥርሑ ተዝከራ ንጅና ተኣትወሉ لا إله إلا الله محمد رسول الله ኣብ ኢድካ ተዋሂብካ። ካልእ ሰብ مفتاح الجنة ዘይብሉ ግን ሰብ ድማ ኣሎ ክንደይ። ነዛ مفتاح الجنة ክንደይ ፅዒሩ ፀዓዒሩ፣ ክንደይ መፃሕፍቲ ኣንቢቡ፣ ክንደይ ሪኡ፣ ምስ ክንደይ ካልኦት ጳጳሳት ተኻቲዑ፣ ምስ ክንደይ ገለ ተኻቲዑ ከዓ መጠረሽትኡ ናብ እስልምና ብርሃን ዝኣቱ ከዓ መሊኡ ኣሎ። ያኒ ስብሓንላህ ልክዕ ከም ኣዲኡ ዝወለደቶ ከም ብሓድሽ ኣትዩ የስልም። ንሕና ግን ኣብ ኢድና ዘሎ እስልምና ግን ብቐሊል ኣብ ኢድካ ዘሎ ወርቂ ዳርጋ ጨርቂ ይበሃል። ከምኡ ንገብሮ ማለት እዩ። ዓቢ ጌርና ይረኣናዮም። ረቢ ልዓለሚን ኣየስእነና። ረቢ ልዓለሚን ኣስላም ገይሩ ኣብ ህይወትና የንብረና። ኣስላም ገይሩ ረቢ ልዓለሚን የሙተና። ወኣስላም ገይሩ ከዓ ዮም ልቅያማ ከዓ የሕሽረና። اللهم آمين። ኩላህና ኣሚን ንበል። اللهم آمين። ረቢ ይቀበለና። حسن الخاتمة ገይሩ ረቢ ልዓለሚን ይውሰደና። إن الله ኢሉ اصطفى من الملائكة رسلا ومن الناس إن الله سميع بصير። ረቢ ልዓለሚን ኩሉ ነገር፣ ኩሉ ነገር ዝበሃል ብዛዕባኡ ይሰምዕን ይርእን ጎይታ እዩ። ሓንቲ ክንዲ እዚኣ ዘይትጠፍኦ ጎይታ እዩ። ስለዚ يعلم ما بين أيديهم وما خلفهم وإلى الله ترجع الأمور። ኩሉ ነገር ዝፈልጥ ጎይታ፣ ኣብ ኢድና፣ ኣብ ድሕሬና፣ ኣብ ቅድሜና፣ ኣብ ኩሉ ዘሎ ረቢ ልዓለሚን ዝፈልጥ፣ ሓንቲ ነገር ዘይጠፍኦ። يعلم ما بين أيديهم وما خلفهم፣ ኣብ ኩሉ ነገር ማለት ንገብሮ ረቢ ዝፈልጥ ማለት እዩ። እስታት ክንሰምዕ ከለና ስብሓን وإلى الله ترجع الأمور፣ ኩሉ ነገር ከዓ ናብ ረቢ እዩ መጠረሽትኡ። ካፍር ድዩ፣ ሙልሒድ ድዩ፣ ሙናፊቅ ድዩ፣ ኣስላማይ ድዩ፣ ሙእምን ድዩ፣ ኩላህና ናብ ረቢ ክንምለስ ኢና። እዛ ሞት እዚኣ ትርእይዋ ኣለኹም። ኣብዚ እዋን እዚ ኩሉ ሰብ ብኮሮና ሞይቱ ይበሃል ኣሎ። ብኮሮና ዘይክኸውን እውን ይኽእል እዩ። ያኒ ሓደ ካብ ዝገርመኒ ብኖርማል ሞይቱ ዝበሃል ተሳኢኑ ኣሎ ሕጂ። ላኪን ሞት ኣይተርፍን እያ። ኮሮና ተሃሉ ወላ ኮሮና ኣይተሃሉ ወላ ብኻልእ ይኹን ሞት ሞት እዩ ክመፅእ እዩ፣ ኣይተርፍን እዩ። ኩላትና መዓልትና ንፅበ ኣለና፣ ሰዓትና። ኩሉ ዋሕድ ነናቱ ፋይል ኣለዎ፣ ነናቱ ሰዓት ተወደእትላ መዓልቲ። እዛ ህይወትካ ትነብራ ዘለኻ ተወዲኣ ኢላ ትዕፀወላ ፋይል መፅሓፍትና ትዕፀወላ ክትመፅእ እያ። نسأل الله ክኸውን ከሎ መዓልቲ بحسن الخاتمة፣ ብጀማል፣ ብክብረት ረቢ ልዓለሚን ይግበረና። እቶም ቅድሚ ሕጂ ብሰላት ልጀናዛ ብዱዓ ተገይሩሎም ዝቕበሩ ዝነበሩ ኣብዚ እዋን እዚ ትርእይዎ ኣለኹም። ሓታ እዚ ከማን ተሳኢኑ፣ ሓታ እዚ ከማን ተሳኢኑ። ያኒ ሙእሚን ኮይኑ ጠብዓን ሸሂድ እዩ ብዚ እዋን እዚ ዝሕሰብ፣ ዓቢ ነገር እዩ፣ ቀሊል ነገር ኣይኮነን። ወመዓ ዛሊክ ግን ያኒ እቲ ንቡር ዝበሃል ዝነበረ ከማነይ ኣብ ኢድና ዝነበረ ከማን ንሱ ከማን የለን። فنسأل الله السلامة، نسأل الله العفو والعافية ባዕሉ ረቢ العالمين። والقرآن كله ناطق بصفات الكمال في الإيجاد والخلق والإحياء والإماتة، القيوم على خلقه، السميع البصير العليم። ረቢ العالمين ብዛዕባ እዚ ኩሉ ኸላቃይ ፈጣራይ ዝፈልጥ ቁድራ ዘለዎ ሓይሊ ዘለዎ ንኩሉ ዘንበርክኽ፣ ያኒ لمن الملك اليوم ክብል ከሎ ረቢ العالمين ወላ ሓደ ዘይምልሰሉ የውም القيامة ምስ ኮነ ኩሉ ምስ ሞተ ክጠይቕ እዩ ረቢ العالمين። لمن الملك اليوم፣ መን እዩ እቲ ንጉስ ዝብል ዝነበረ ሲ ኣበይ ኣሎ? ኣንቱም ንጉሳት ትብሉ ነበርኩም፣ ኣንቱም ሰብ ሓይሊ፣ ኣንቱም ሰብ ራኬት፣ ኣንቱም ሰብ ገለ፣ ኣንቱም ሰብ ኣበይ ኣለኹም ክበሃሉ እዮም የውም القيامة። ወላ ሓደ ዝምልስ ኣይርከብን። ለኣኑ ኩሉ ወላ መላኢኮም ወላ ሰቦም ወላ ኩሉ ክመውት እዩ ማለት እዩ። የብሉን። ረቢ العالمين ባዕሉ ንነብሱ ይምልስ ማለት እዩ። الملك لله፣ ንሙልክ ናሃቱ እቲ ስልጣን ይኹን እቲ ኩሉ ነገር ንዕኡ ከም ምዃኑ ባዕሉ እዩ ክምልስ። ወላ ሓደ ዝምልሰሉ ኣይኽእል። إن الله فالق الحب والنوى، يخرج الحي من الميت ومخرج الميت من الحي، ذلكم الله فأنى تؤفكون። ስለዚ ረቢ العالمين ሲ ካብ ኩሉ ነገር ካብዚ فالق الحب፣ ሓብ ያኒ ዘብል ጎይታ ሲ والنوى يخرج الحي፣ ከም ዝበልናዮ ኣደም ካብ ሓመድ፣ ሓዋእ ካብ ሰብ ፈጢርዋ፣ ድሕሪኡ ከኣ ካብ ማይ ሰብኣይን ሰበይትን ተራኺቡ ዝኸልቕ ጎይታ ሲ፣ ከምዚ ዓይነት ዝፈጥር ጎይታ ስብሓነሁ ወተዓላ እንዳሃለወ ሲ፣ ومخرج الميت من الحي፣ ጽባሕ ንግሆ ከኣ ነዚ ዝሞተ ብምሉኡ ከኣ እንደገና ንሒሳብ ጠጠው ከብሎ እዩ፣ ርሑ ክምለሰሉ እዩ። ኩላትና ነናህና ቺፕ ኣለና። ቺፕ ከምዚ ቺፕ ከምዚ ናይ ሲም ካርድ ርኢኹም ኣለኹም። ቺፕ እዚ ኩሉ ዋሕድ ነናቱ ኣለዎ። ያኒ የውም القيامة ኩሉ ነናቱ ከም ዘለዎ ክትስእ ማለት እዩ። ኣብ መሬት ኣትዩ ዝተሓዋወስ ነገር የለን። ኩሉ كن فيكون ተይልዎ ረቢ العالمين። ንሕና ይዓጅበና ይገርመና። ዝገርመና ረቢ ተዘይፈሊጥና ኢና ዝገርመና። ላኪን ብዛዕባ ረቢ ተፈሊጥና ኣይገርመናን እዩ። ኣይገርመናን እዩ፣ ፍጹም ኣይገርመናን እዩ። ስለዚ ومخرج الميت من الحي ذلكم الله فأنى تؤفكون። እሱ እዚ እዩ ረቢ። فأنى تؤفكون። ከመይ ጌርኩም እዚ ጌጋ እዚ ትዛረቡ? ከመይ ጌርኩም ረቢ ውላድ ኣለዎ ኢልኩም ትዛረቡ? ኣይትሓፍሩን? ያኒ ኣይትሓስቡን? ሓንጎል የብልኩምን? ረቢ العالمين ክብል ከሎ ማለት እዩ። سبحان الله، يقول الله سبحانه وتعالى في آية سورة الأنعام إن الله فالق الحب ኢሉ ኣብ ሱረት الأنعام ኢሉና። ቀጺሉ እንታይ ኢልና? فالق الإصباح وجعل الليل سكنا والشمس والقمر حسبانا ذلك تقدير العزيز العليم። ረቢ العالمين ሰማይ ዝኸለቀ፣ ፀሓይ ዝኸለቀ፣ ወርሒ ዝኸለቀ፣ እዞም ኩሎም ከዋክብቲ ዝኸለቀ ጎይታ፣ وجعل الليل سكنا፣ ለይቲ ስኩን፣ ህዱእ፣ ንክንድቅሰሉ ንክዓርፈሉ ንኣካልና። ሓደ ሰብ ከይደቀሰ ሰለስተ ኣርባዕተ ሓሙሽተ መዓልቲ ጸኒሑ ይጽለል፣ ኣይክእልን እዩ፣ ክነብር ኣይክእልን እዩ። ንምንታይ? እቲ ድቃስ ሰከን ስለ ዝገበሮ ረቢ العالمين፣ እቲ ኣካሉ ብዘይ ድቃስ ክዓርፍ ስለ ዘይክእል ማለት እዩ። ስለዚ እዚ ረቢ العالمين ገይሩ ማለት እዩ። سكنا والشمس والقمر፣ ቀትሪ ከዓ ከምቲ ረቢ العالمين وجعلنا الليل لباسا وجعلنا النهار معاشا ገይርዎ ረቢ العالمين። ለይቲ ክንዕርፈሉ፣ ቀትሪ ክንሰርሓሉ፣ ክንንቀሳቀሰሉ ረቢ العالمين ገይርዎ ማለት እዩ። ስለዚ እዚ ኩሉ እንዳሃለወ፣ ذلك تقدير العزيز العليم። እዚ እዩ ረቢ العالمين ዝመስል። هو الذي جعل لكم النجوم لتهتدوا بها في ظلمات البر والبحر قد فصلنا الآيات لقوم يعلمون። እዚ ኩሉ ብዛዕባ ዓዘማ ናይ ረቢ፣ ብዛዕባ ክእለት ናይ ረቢ፣ ኮኸብ ወከዋኽብቲ ዝኸለቐልና መታን ምልክት ክኾነና፣ እዚ ኩሉ ብዙሕ ነገር ካብ ወዲ ሰብ ዝጥቀመሉ ማለት እዩ። ኣብ በሪ ድዩ፣ ኣብ ባሕሪ ድዩ፣ ኣብ ኩሉ እዚ ኩሉ መንገዲ ዘርእየና። قد فصلنا الآيات لقوم يعلمون፣ ነቶም ዝርድኡ ሰባት፣ ነቶም ፍልጠት ዘለዎም እዚ ኩሉ ረቢ العالمين ግልፂ ገይሩሎም ማለት እዩ። ግልፂ ገይሩሎም። وهو الذي أنزل من السماء ماء فأخرجنا به نبات كل شيء فأخرجنا منه خضرا تخرج منه حبا متراكبا ومن النخل من طلعها قنوان دانية وجنات من أعناب والزيتون والرمان። እዚ ኩሉ ዝፈጠሮ ጎይታ ማለት እዩ። ተፈላለየ ዓይነት مشتبها وغير متشابه። انظروا إلى ثمره إذا أثمر وينعه إن في ذلكم لآيات لقوم يؤمنون። እቶም ኢማነኛታት ዝኾኑ እዚ ኩሉ ይርእይዎ። ረቢ العالمين እዚ ኩሉ ፍረ፣ እዚ ኩሉ ብኸመይ መልክዕ ከም ዝኸለቆ ስብሓነሁ ወተዓላ በብዓይነቱ ገይሩ ረቢ العالمين ዝኸለቀልና ማለት እዩ። እዚ ኩሉ ስለ ዘሎ ንሕና ኩሉ ግዜ እቲ ናይ ረቢ ዓዘማ ክንፈልጥ ኣለና ማለት እዩ። ومن العجيب أن هناك من جعلوا لله شركاء፣ ንረቢ العالمين ከዓ ሓሊፎም ካብኡ ከዓ ካብቲ ውላድ ኣለዎ ዶ ከዓ ኢሎም ከዓ ከይኣክል እንደገና ደሞ ሽርኪ ዝገበሩ ማለት እዮም፣ ምስኡ ዘሻረኹ ማለት እዩ። إله من كل هذه الصفات، من أول فالق الحب والنوى وفالق الإصباح وجعل الليل سكنا والشمس والقمر حسبانا والنجوم نهتدي بها في ظلمات البر والبحر وأنزل لنا من السماء ماء وأخرج لنا النباتات منه خضرا። يعني እዚ ኩሉ ዓይነት ገይሩልና ከሎ ማለት እዩ ረቢ العالمين። كل هذه المسائل كان يجب أن تكون صارفة للناس إلى أن الله وحده هو الخالق المستحق للعبادة ولا يتجه أبدا بالعبادة أو بالإيمان لغيره። ሕጂ እዚ ኩሉ ፍልጠት ንምንታይ እዩ ዘድልየና? እዚ ኩሉ እንድሕር ፈሊጥና ረቢ እዚ ኩሉ ይገብር ኢልና ንኣምን እንድሕር ኮይንና ብጀክኡ ንኻልእ ኣይንግዛእን ኢና። ስለዚ ንረቢ ውላድ ኣይንገብረሉን ኢና። ንረቢ ሰበይቲ ኣላቶ ኣይንብልን ኢና። ረቢ መላኢካ ኣጓላትን ኣወዳትን ፈጢሩ ኣይንብልን ኢና። እዚ ኩሉ ዘረባታት ኣይምበልናን ነርና፣ ግን ስለ ደይንፈልጥ ኢና ማለት እዩ። ስለዚ ولكن من العجيب أنهم جعلوا لله شركاء، فقال تعالى: وجعلوا لله شركاء الجن وخلقهم وخرقوا له بنين وبنات بغير علم سبحانه وتعالى عما يصفون። ስለዚ እቲ ዝገርም ነገር ማለት እዩ ደቂ ሰባት ንሕና ንረቢ ሽርክ ጌርናሉ ኣለዉ፣ ምስኡ ዝሻረኹ ፈጠርትን ገደፍትን ሓደግትን ኣለዉ ኢልና ማለት እዩ። ካብ ደቂ ሰባት ይኹኑ ካብ ጅኒ ይኹኑ ከምኡ ጌርና ዝኣመናዮም። وخلقهم وخرقوا له بنين وبنات፣ ኣዋልድን ኣወዳትን ኣለዎ ኢሎም ከዓ ተዛሪቦም بغير علم፣ ብዘይ ፍልጠት ማለት እዩ። ኣልዕል ኣቢልካ ቦግ ኣቢልካ ከምኡ ኢሎም ዝዛረቡ ኣለዉ ማለት እዩ። سبحانه وتعالى عما يصفون። እዚ ምስ ረቢ جل جلاله سبحانه وتعالى ዝኸይድ ነገር ኣይኮነን። እዚ ከዓ ኩላህና ንሕና ከም ሙእሚኒን እንድሕር ፈሊጥና እዞም ብሽርክ ዝኸዱ ዘለዉ እዞም ረቢ العالمين ዘውረዶ ዒሳ ማለት እዩ ወዲ ረቢ እዩ ኢሎም ዝዛረቡ ዓቢ ነገር ከም ምዃኑ ንሕና ከም ሙስሊሚን ክርድኣና ይግብኣና። እዚ እንድሕር ፈሊጥና ኢና ንሕና ናሃቶም ሂዳያ ንምነ ማለት እዩ። ናሃቶም ትኽክል መንገዲ ንኽኣትዉ ክፈልጥ ንምነየሎም። ምክንያቱ حب لأخيك كما تحب لنفسك፣ ነቲ ናትካ ብሂማኒቲ ሓውካ ሰብ ዘሎ ከማነይ ያ ኣላህ እቲ እስልምና ፈሊጦምሲ እቲ ኑር الإسلام ኣትዮምሲ ጀነት ክኣትዉ ኢልካ ትምነየሎም። لأنه ኸይር ኢኻ ትምነ ንዝኾነ ሰብ ማለት እዩ። ኣማ ንዕኦም ሕማቕ ኣይትምነየሎምን፣ ውርደት ኣይትምነየሎምን፣ ኣይትፃረፍን ኢኻ። ምክንያቱ ኣስለን እቲ ኣግባብ እስልምና እቲ ዳዕዋ ኣገባብራ ከምኡ ኢሉ ስለ ዘቐመጦ ማለት እዩ። فإن شاء الله تعالى ከይነውሓኩም ነቶም ዩቱብ ተኸታተልትን ኩልኻትኩም ሸር ክትብልዎ ተስፋ ይገብር። مع إنه ዳርጋ 2 ሰዓት ይኸውን እየ ተኣሽሙ ገይረ፣ ግን ብዙሓት ብዙሓት ኣሕዋትና ኣብ ላይፍ ስለ ዘለዉ ኩሉ ሰብ ዘይክኣቱ ክእል እዩ። ላኪን ብተኻእለ መጠን ኩልኻትኩም ሸር ግበርዎ። ሰዓትን 20 ደቂቓን ጌርና፣ ቀጻሊ ኣለዎ እዩ። ጠብዓን ብዙሕ ምተዛረብናሉ ነርና፣ ላኪን ኣብዚ ጠጠው ክነብል ኢና። ስለዚ ንሕና ኩላትና እንድሕር ደው ኢልኩም ኮሜንት ይኹን ወላ ርእይቶ ክትኣትዉ ትደልዩ ኮንኩም ከዓ ብዛዕባ እዚ ጉዳይ እዚ ክፉት እዩ፣ መሰንጀር ክፉት እዩ፣ ክትድውለይ ትኽእሉ ኢኹም። እዞም ኣብዚ ኣትዮም ከዓኒ ዝኾነን ዘይኮነን ዝዛረቡ ሰባት ስብሓንላህ። ሕጂ ሓደ ካብኣቶም ይርኢ ኣለኹ። ኣይትገደስሎም። ብሕልፊ ኣብዚ ተኣትዉ ማለት እዩ፣ ንስኻትኩም ኣቲኹም ኣብዚ ትሰምዑ፣ ኣብዚ ናሃተይ መደብ ካብ መጀመርታ እውን ኢለኩም ነይረ። ኣይትገደስሎም። ድላዮም ይዛረቡ፣ ድላዮም ይፅሓፉ። ንስኻትኩም ያኒ ስምዒታውያን ክንከውን የብልና። ንሕና ካብ ረሱል ሰለላሁ ዐለይሂ ወሰለም ንበልፅ ኢና? ረሱል ሰለላሁ ዐለይሂ ወሰለም ያማ ብእዝኑ ባዕላቶም ክንደይ ኢሎሞ፣ ክንደይ ፀሪፎሞ፣ ክንደይ ዋሪዶሞ፣ ክንደይ ብህይወቱ ድዮም ዘይኣተዉ፣ ብሰይዳ ዓኢሻ ድዮም ዘይኣተዉ ረዲየላሁ ዐንሃ፣ ሓዲሰተል ኢፍክ ዝበሃል ሓድሽ ነገር ኣይኮነን ንዓና። ኣብ ህይወቱ ረሱል ሰለላሁ ዐለይሂ ወሰለም ክንደይ ፀሪፎሞ፣ ክንደይ ኢሎም እዮም ብዛዕባኡ። ላኪን ረሱል ሰለላሁ ዐለይሂ ወሰለም ኣዳቡ ኣኽላቁ ዓለም ምሉእ መስኪሩሉ እዩ። ኣላህ ስብሓነ ወተዓላ ወኢነከ ለዓላ ኹሉቂን ዓዚም ኢሉ። ስለዚ ንሕና ቁሩብትለይ ካብቲ ናይ ረሱል ሰለላሁ ዐለይሂ ወሰለም ጠባይ ክንሕዝ ክንክእል ኣለና። ሽግር የብሉን። ተዛሪቦም ተፃሪፎም እኮ ምንም ኣየጉዱ፣ ከምቲ ረቢ ንዓና ዝበለና። ንሕና ንረቢ ተገዚእናዮ ነጉድለሉ ንውስኸሉ ነገር የለን። ወሃከዛ ረብል ዓለሚን ኸሊቕዎም እዞም ሰባት እዚኦም። እስከ ረቢ ሓቂ የፍልጦም። እሳቶም ግን እቲ ፅልእን እቲ ሕቕድን ዘለዎም፣ ንሕና ሕቕዲ ፅልኢ የብልና። ሓደ ሙእሚን ኣስላማይ ዝኾነ ፅልእን ሕቕድን የብሉን እዩ ንማንም። ወላ ነቶም ጸላእትና ከማነ ረቢ ልዓለሚን ኣብ ቁርኣን እንታይ ኢሉ? ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى። ቁርኣን ከምኡ ኢሉና። ያ ጀማዓት ዝገርመኩም እኮ እስልምና ብጣዕሚ ኣደበኛ ዝገብረካ። ዓድሊ ማለት ከዓኒ ካብ ሓቂ ዝበለጸ እዩ። اعدلوا هو أقرب للتقوى ኢሉና ረቢ ልዓለሚን። سبحان الله. يا أيها الذين آمنوا كونوا قوامين لله شهداء بالقسط ولا يجرمنكم شنآن قوم على ألا تعدلوا اعدلوا هو أقرب للتقوى واتقوا الله إن الله خبير بما تعملون ኢሉና። ከማን يا أيها الذين ኣንቱም ኢማነኛታት ኢሉና። يا أيها الذين آمنوا ኣንቱም ኢማነኛታት፣ ንዓኹም ኣንቱም ኢማነኛታት እዩ ዝነግር ዘሎ ኢሉ ረቢ ልዓለሚን። እዛ ኣያ እዚ ኣብ ሱረት ኣልማኢዳ ማለት እዩ። ኣያ 8፣ يا أيها الذين آمنوا كونوا قوامين بالقسط، يعني كونوا قوامين لله، عفوا، قوامين لله ንረቢ ቀወምቲ፣ يعني ተገዛእቲ ንቐደም ኩኑ እሞኒ شهداء بالقسط፣ يعني በቲ بالقسط ማለት ዓድሊ ማለት። ولا يجرمنكم ኣይትገደስሎም شنآن قوم على ألا تعدلوا፣ يعني ኣሕሪቆምኹም ሲ ሕማቕ ስለ ተዛረቡ ገለ ዝፀሓፉ ሲ ወፂኻ ሓሪቕካ እንደገና ከዓ ንስኻትኩም ኣንቱም ገለ መለ ኣንቱም ከምዚ ገለ መለ ኣይድልን እዩ። ንምንታይ ኤነርጂኻ ጥዕናኻ እንታይ ሽምኻ ዓላኤ ንምንታይ ኣይድልን እዩ። ብመርትዖ ብኣግባብ ክትምልሰሎም ተኽኢልካ ፅቡቕ። اعدلوا هو أقرب للتقوى። ሓደ ሰብ ተቕዋ ዘለዎ ሰብ ከምኡ ኣይገብርን እዩ። اعدلوا أقرب للتقوى واتقوا الله። እንደገና ከዓኒ واتقوا الله ኢሉና። እንደገና ከምኡ ጌርኩም ከማን ረቢ ፍርሑ እንዲ ነገርና። ኩሉ ግዜ ንሕና ንረቢ ፍርሓት ክህልወና ኣለዎ። إن الله خبير بما تعملون። ትገብርዎ ከዓ ረቢ ልዓለሚን ኸቢሩ ይፈልጥ እዩ፣ ኣፀቢቑ ይፈልጥ እዩ። ስለዚ ገሊኦም ብፌክ ፌስቡክ ይኣትዉ፣ ብፌክ ኣካውንት ገይሮም ይኣትዉ፣ ኣስላም መሲሎም ይመፁ፣ ኣስላም መሲሎም ይድውሉ፣ ብዙሕ ነገር ይገብሩ። ስለዚ እስኻ يعني دعوا الكلاب تنبح፣ يعني እቶም ኣኽላብ ወሕ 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 ኢሎም ዝገብርዎ ነገር እንታይ ኣሎ? ንቁርኣን ከርክብሉ ይኽእሉ? ኣይርክብሉን እዮም። كان غيرهم أشطر። እቶም ቅድሚኦም ዝነበሩ ካብኣቶም ንላዕሊ ፈላጣት፣ ካብኣቶም ንላዕሊ ክእለት ዘለዎም፣ ካብኣቶም ንላዕሊ ክንደይ ተመራመርቲ ክንድዚኣ ንቁርኣን ከርክብሉ ኣይከኣሉ። لأن ረቢ ኢሉ፣ يعني ክሓፍዘ ኢሉ፣ يعني لأنصرن هذا الدين ولو بعد حين ኢሉ። ረሱል صلى الله عليه وسلم ኢሉ لينصرن هذا الدين ولو بعد حين ولو بأيدي كافر። ወላ በቲ ካፍር ከማነይ ረቢ ልዓለሚን እዚ ዲን እዚ ከዕውቶ ኢሉ። ኣስላማይ ደዒፍ ኢኻ፣ ወላ ሓንቲ ክትገብር ኣይትኽእልን። ረቢ ልዓለሚን ግን ከም ድላዩ ገይሩ እዚ ዲን እዚ ከዕውቶ እዩ። ኣብ ዓለም ምሉእ ከብፅሖ እዩ። ኣብ መሳጊድ ናይ በዓል በርሊን፣ ኣብ መሳጊድ ናይ በዓል ስፓንያ፣ ኣብ መሳጊድ ክንደይ በጃኹም ቁርኡልና፣ በጃኹም ስገዱልና፣ በጃኹም ኣዛን ኣዝኑልና ኢሎም ይልምኑ ኣለዉ። ንሕና ለሚናዮም። ብልዓክስ እምበኣርከስ እቶም ናይ ኣስላም ገዛእቲ፣ ናይ ኣስላም መራሕቲ ኣብዚ ኤውሮጳ መፂኦም እንታይ ኢሎም? ነስላም መስጊድ ኣይትኽፈቱሎም ኢሎም። እቶም ናህና እኳ እዮም፣ እቶም ሙስሊሚን ዝበሃሉ፣ እቶም ሙናፊቂን፣ እቶም ደገፍቲ፣ እቶም ሰብ ስልጣናት፣ እቶም ናሃቶም ጥራይ ጠቕሚ ዝግደሱ ሰባት መፂኦም ኢሎም ኣይትኽፈቱሎም። ምክንያቱ ካብ መሳጊድ እዮም ብዙሕ ነገር ሕማቕ ዝወፅእ ዘሎ ኢሎም። ስብሓንላህ። እቲ ናትካ እዩ ዝኸፍአካ። እቲ ናትካ ሙናፊቅ፣ እቲ ናትካ ሙተዛዕዝዕ ዝኾነ ዲን ዘይብሉ ንሹም ኣስላማይ ጥራይ ሹም ሹም ዝሓዘ ወላ ሓንቲ እሱ እዩ ዝኸፍአካ። ላኪን ስብሓንላህ يفعل ما يشاء። يعني ረቢ ልዓለሚን እንታይ ኢሉ? ليتم نوره ولو كره الكافرون። እዚ ዲን እዚ ከብፅሖ እዩ ወላ ከብ በፍንጭኦም ኢሉ ረቢ ልዓለሚን። ወላ በፍንጭኦም ከይፈተው እቶም ኩፋር ኢሉ ረቢ ልዓለሚን። እምበር ኣብዚ እዋን እዚ ኣስላማይ ደኣ እንታይ ሓይሊ ኣለዎ? እንታይ ማክት ኣለዎ እስከ ንገሩኒ። እንታይ ክገብር ይኽእል ኣስላማይ? ወላ ሓንቲ። لا حول ولا قوة إلا بالله። ሓድነት የብሉ፣ ሓይሊ ማክት የብሉ፣ ወላ ገለ የብሉ። ኣላሁማ እታ ኢማኑን ዲኑን ሒዙ ንክኸይድ ጥራይ ኢና ኩላትና ርእስና ርእሰ ማትና ያ ረቢ ተብተና ንብል ዘለና። ومع ذلك ረቢ ልዓለሚን እዚ ዲን እዚ ኣብ ድላዩ ከብፅሖ ተይሉ ግን ዝኽልክሎ ሰብ የለን። ርኢናዮ ድማ፣ ኣርእዩና ድማ ረቢ ልዓለሚን ኣርእዩና፣ ብመጠኑ ኣርእዩና። ንዓናን ንዕኦምን፣ ንዓና ብዘንብና ምብዝሑ፣ ካብቲ ዲኑ ምርሓቕና፣ ምንሻውና፣ ንዓኣቶም ከዓኒ ዋ ንሕና ደኣ መን ከማና፣ ንሕና ደኣ እዚ ኩሉ ሓይሊ ሒዝና፣ ንሕና ደኣ ንእብዚ በፂሕና፣ ኣብ ወርሒ እንዲና በፂሕና፣ ኣብ ገለ እንዲና በፂሕና፣ ከምዚ ዶ ፈጠረ ዶ፣ ቴክኖሎጂ ጌርና ዶ፣ እንታይ ዶ ምንታይ ዶ፣ እዚ ኩሉ ንዓና ፀቕጢ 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 ይመፅእ። እቲ ሓደ ይብለካ ዋ እዚ ዲንኩም ደኣ ድሑር ምዃኑ ዘርእየካ ርኢኹም። ኤውሮጳ እኳ ዲን ስለ ዝገደፍዎ እዮም ኣበይ ባዕቢሎም። ርኢናዮም፣ ርኢናዮም። ሓደ ቫይረስ መፂኡ እንታይ ገይርዎም ከዓ ረቢ ልዓለሚን። ላ ዕልሞም ኣይጠቐሞም፣ ላ ቴክኖሎጂ ይጠቐሞም፣ ወላ መንደፍ ኣይጠቐሞም፣ ወላ ሓንቲ ይጠቐሞም። ሓይሊ ማክት ዘለዎም እንተዝኾኑ መርኣዩና ነይሮም ሕጂ ሓይሊ ማክቶም። ስለዚ ንሕና ምስቲ ሓያል ዝኾነ ዲና ክንፅጋዕ ዝግባኣና ወላ ምስቲ ዘይኮነ? ናህና ምርጫ እዩ። ረቢ ኢሉና፣ ያዕኒ፣ لا تهنوا ولا تحزنوا وأنتم الأعلون ኢሉና። ኣይትሕዘኑ፣ ኣይትጓዩ፣ ወላ ማክቲ ዘይብልኩም ረቢ ምሳኹም ስለ ዘሎ ንስኻትኩም ልዕሊ ኩሉ ኢኹም ኢሉና። ኖ፣ ንሕና ግን ኣይንደልን። ምስ ኣሕዋትና ሙሽሪኪን ኮይኖም እቲ ሽርኮም ዳ እዩ ዘቃውመና ዘሎ እምበር ደቂ ሰባት ምዃኖም ንሕና ካብ ክብረት ኣይንርሕቕን ኢና። ላኪን ረቢ ዘይፈትዎ ነገር ክገብሩ ከለዉ ግን ንኩላትና ክጉህየና ይግባኣና። ረቢ ክፅረፍ ከሎ ንሕና እውን ክሕዝነና ይግባኣና። ስለዚ ኣብ መንጎ ኮይንና ሃለውለው ንብል ዘለና፣ ኣይ ኣብቲ ዲን፣ ነቲ ዲን ሙናስሪን ኮይንና፣ ኣይ ነቲ ዲን ደገፍቲ ኮይንና፣ ሓገዝቲ ኮይንና፣ ኣይ ንባዕልና ቀጥ ኣቢልና ዲንና ሒዝና ከዓኒ ዲን ዳዕዋ እኮ ብመልሓስ ጥራይ ኣይኮነን፣ ብተግባር እውን እኳ ኣሎ እዩ። እንዲዮም እቲ ተግባር እዩ ዝበለፀ እምበኣር። ንሕና ከሙስሊሚን ኣብቲ ካልእ ኣካል ክርስትያን ድዩ ይሁዳዊ ድዩ ዋላ ካልእ ድዩ እንታይ ዓይነት ኣርኣያ ኢና ንርኢ እኮ ኩላትና ንፋለጥ ኢና። ስለዚ ነዚ ረቢ ናብቲ ናህና ዲንና፣ ናብቲ ኪታብና፣ ናብቲ ዕልምና፣ ናብቲ ኢማንና ረቢ ልዓለሚን ይመልሰና። ስለዚ እቲ እንታይ እዩ? يا أيها الذين آمنوا፣ እሱ እቲ ኣሚሩና ዘሎ بما أمروا بالإيمان، قوموا بلازم إيمانكم بأن تكونوا قوامين لله شهداء للقسط، أي بأن تنشط للقيام بالقسط حركاتكم الظاهرة والباطنة، وأن يكون ذلك القيام لله وحده لا غرض من أغراض الدنيوية، ولا تكونوا قاصدين للقسط الذي هو العدل لا الإفراط ولا التفريط في أقوالكم وأفعالكم، وقوموا بذلك على القريب والبعيد والصديق والعدو. እንታይ ማለት እዩ እዚ? እዚ ولا يجرمنكم شنآن قوم على ألا تعدلوا ዝብለና ዘሎ፣ يا أيها الذين آمنوا، يعني قوموا لله شهداء بالقسط፣ ልክዕ በቲ ዓድሊ ረቢ ዝፈትዎ ማለት እዩ። እንድሕር ስኻ ናትካ ኢማንካ በቲ ዲን ዝብለካ ጌርካ ንማንም ኣይትብድልን ኢኻ፣ ንማንም ኣይትዘልምን ኢኻ። ኣብቲ ረቢ ዝፈትዎ ኩሉ ግዜ ንርከብ ኢና ማለት እዩ። ስለዚ እቲ ቅስጢ ከዓኒ ንሊላህ ኢልካ፣ ንሰብ ኢልካ ዘይኮነ ንሊላህ ኢልካ፣ ያኒ እቲ ፍርድኻ ትኽክለኛ ፍርዲ ክኸውን ኣለዎ። ምስ ሰብኣይካ፣ ምስ ሰበይትኻ፣ ምስ ዝኾነ፣ ምስ መሓዛኻ፣ ምስ ጎረቤትካ፣ ምስ ትፈልጦ ክርስትያን ድዩ ወላ ሙልሒድ ድዩ ወላ ገለ ድዩ፣ ምስ ኩሉ ብልዓድል ክኸውን ኣለዎ። ኣብቲ ዘራኽበካ ትራኸብ፣ ኣብ ዘይራኸበካ፣ ኣብ ዘየራኽበና ኸዓ ኣይትሓዙለይ። ኣነ ብእምነተይ ከም ስለ ዝኾነ፣ ማዕለሽ፣ ፌስታ ጌርኩም ጸዊዕኩምና ንኩላትና፣ ሙዚቃን ዲስኮት፣ ሙዚቃን መስተን ገለ መለ ዝገበርኩምና፣ ማዕለሽ፣ ኣነ ክርከብ ኣይክእልን እየ፣ ኣይትሓዙለይ፣ ኣይፈቐደለይን እዩ ሃይማኖተይ። ላ፣ ንሕና ግን እንታይ ኢና ንገብር? ደሓን ማዕለሽ ሙጃመላ፣ ኣሕዋትና እንዲዮም እንታይ ኣለዎ? ኣስለን ንኸምኡ ዝገብር ሰብ እዮም ዝንዕቆ ወሳቶም ከማን። ተነዓቑና ከዓ ከምኡ ከዓ ሓቆም እዮም። ኣይገርምን። ናትካ ሒዝካ ክትከይድ ከለኻ ግን የኽብረካ፣ ተኽብሮም። ንዕኦም ከዓ ናቶም ሒዞም ክኸዱ ተድዮም ከዓ ለኩም ዲነኩም። ምስ ክንደይ ክርስትያን ወለድና፣ ምስ ክንደይ ክርስትያን መሓዙት ኮይኖም፣ ሕውነት ገይሮም፣ ፈጢሮም፣ ተኸባቢሮም ክንደይ ታሪክ ኣሕሊፎም እዮም። ከምዚ ሕጂ ይኮነ እቲ ሓደ እቲ ሓደ ብልዕሊ ክኸውን፣ ኖ። ኣነ ሙስሊም ስለ ዝኾንኩ እቲ ሓደ ካልእ ኣብ ልዕለይ ኮይኑ ንዓይ ክዘልመኒ ግን ኣይቀበሎን እየ። ምክንያቱ ተኸባቢርካ ክትከይድ ከለኻ ኢኻ። ኣስላማይ ኮይኑ ከማን ንማንም ሰብ ክዘልም እውን ኣይፍቀዶን እዩ። ለኣኑ እታ መሬት ንኩላትና ሓደ እያ፣ እታ ሰማይ ንኩላትና ሓደ እያ፣ እታ ዘላ ኩላትና ሓደ ምዃንና ከዓ ረቢ ርእዩና ኣብዛ እዋን እዚኣ። ሰላም ጓል ኣንስተይቲ ኣይብልን እየ ቅድሚ ሕጂ ክትብል ከላ ንእስላማይ ይኹን ወላ ንካልእ ሰብ፣ ማዕለሽ ኣነ ዲነይ ይፈቕደልን ክበሃል እንከሎ፣ ባ፣ ዓቢ ነገር። እንታይ እዮም እዚኣቶም ሰላም ዘይብሉ? እንታይ እዮም ከምዚ? ኣነ እኮ ሰብኣይ ኮንካ ሰላም ዘይብለካ፣ ለኣኑ ረቢ ሰላም ንወዲ ተባዕታይ ኣይትበል ስለ ዝበለኒ። ሕጂ ግን ወላ ወዲ ተባዕታይ፣ ወላ ጓል ኣንስተይቲ፣ ወላ ኩልኹም ሰላም ኣይትበሃሉ ኢሎምና። ሕጂ ኩሉ ሰብ ኣክሰፕት ገይርዎ። ኩሉ ሰብ ኣክሰፕት ገይርዎ። ንምንታይ ደኣ ሕጂ ደኣ ዘይንቃወም ደኣ? ንምንታይ ደኣ ሕጂ ደኣ ወፂና ደኣ ክንደይ ደኣ ሃተፍተፍ ዘይንብል ደኣ፣ በላሕላሕ ደኣ ዘይንብል ደኣ ሕጂ? ዶክተር ስለ ዝበሎ፣ ደካትራ ስለ ተዘባረብዎ፣ ካብኣቶም ንላዕሊ ረቢ ልዓለሚን ዝፈጠረ ጎይታ ካብ ሰማይ፣ ካብ ሸውዓተ ሰማይ ረቢ ኢሉና ግን ኣይንሰምዕን ነርና፣ ነናሽው ንውዕል ነርና። ንሕና ኣስላም ንባዕልና። እስልምና ከምዚ እንዲ ኢሉ፣ እስልምና ከምዚ ኢሉ እንዲ ኢሉ፣ ሕጃብ ከምዚ እንዲ ክንብል ንውዕል ነርና። ሕጂ ግን እቶም ፈላጣት፣ እቶም ናይ ዓለም ደካትራ ገለ ክብሉና ከለዉ ግን ኣሚን፣ መርሓባ። ሕጂ ሽዑ ግን ንዓኣቶም ግን ከምኡ ኢልና ክንግዛእ ከለና ግን ወላ ሓንቲ ኖርማል እዩ። ንሕና ንረቢ ክንግዛእ ኢና ንደሊ ክንብል ከለና ግን ደናቁር፣ ድሑራት፣ ሞዳርን ዘይኮኑ፣ ኣብዚ ክፍለ ዘመን ናሃቶም ዘይነብሩ ዘለዉ፣ እዚ ኩሉ ንበሃል። ንፈልጥ ኢና ክፍለ ዘመንና፣ ግዜና ንፈልጥ ኢና። ኣብ ምዕቡል ዓለም ከም ዝነብር ዘለና ንፈልጥ ኢና። ግን ንሕና ትሕቲ ናይ ረቢ ኣምሪ ክንከውን ኢና ንደሊ። ምርጫና እዩ፣ ድልየትና እዩ። ማንም ሰብ ኣይገደደናን። ሕጂ እቲ ተናቁዝ፣ እቲ ሰብ ዳብል ሞራል ምዃኑ ግን ኣብዛ እዋን እዚኣ ተዓዘብዎ። ብብዙሕ ነገር ክንደይ ምሳሌ እሞ ክነግረኩም እየ። ክንደይ ምሳሌ በዛ ናይ ሰላም ንባዕላ፣ በዛ ኣይንቀራረብ፣ ትንፋስ ንፋስ፣ ንምንታይ ሕማም ሰብ ፈሪሓ። ረብል ዓለሚን እኮ ሱቕ ኢሉ ኣይኮነን ዝብል። ሰበይቲ ንሓደ ሰብኣይ ሰላም ኣይትበሎ ክበሃል ከሎ ሕክማ ኣለዎ። ሰብኣይን ሰበይትን ሰላም ክበሃሉ ከለዉ እንታይ ዓይነት ስምዒት ከም ዝመፈጥር ኩላህና ካሕዳማት ስለ ዝኾንና እምበር ንፈልጥ ኢና። ረብል ዓለሚን እንታይ እዩ ዝደሊ? ገና ከይመፀ ከሎ፣ ሕማቕ ከይተረኸበ ከሎ ተጠንቀቕ ይብለካ። እስልምና ከምኡ እዩ። ከይተረኸበ ከሎ ገድቦ እዩ ዝብለካ። ኣብቲ ዝኸውን ቦታ ገድቦ ይብለካ። ጥዕና፣ ሕማም ከይመፀ ከሎ ጥዕናኻ ተኸባኸብ ይብለካ። ሕማም ተመፂኡ ከዓ ናይ ግድን ሕክምና ክትከይድ ኣለካ ይብለካ። ስለዚ ብዙሕ ነገር ዘይንፈልጦ ብረብል ዓለሚን ዝበለና ሰኣን ንሕና ኣይንፈልጦን ኢና ማለት ገዲፍና ክንደይ ነገር፣ ክንደይ ሕማቕን ፅቡቕን ንዛረብ፣ ክንደይ ኣብቲ ሸሪዓ ኣቲና ክንደይ ዝኾነን ዘይኮነን ንዛረብ ማለት እዩ። ስለዚ ولا يجرمنكم ከዓ ኢሉና፣ أي لا يحملنكم بغض፣ ያኒ እቶም ካልኦት ሕማቕ ስለ ዝተዛረቡ ብዛዕባኻትኩም ከዓ ብናሃቶም ፅልኢ ስለ ዘለኩም፣ ጠብዓን ማንም ሰብ ኣነ ብዛዕባይ ሕማቕ ዝዛረብ ሰብ ክሰምዕ ከለኹ ክፈትዎ ማለት ኣይኮነን። ምክንያቱ ኖርማል እዩ። ሕማቕ ብዛዕባኻ ዝዛረብ ከሎ ረብል ዓለሚን ብዛዕባይ ሕማቕ ትዛረቡ ኣለኹም፣ ትፀርፉኒ ኣለኹም፣ ትሸትሙኒ ኣለኹም፣ ወላድ ኣለዎ ኢልኩም ረቢ ምሽ ይቃወመና ኣሎ። ولله المثل الأعلى። ንሕና ከዓ ማንም ሰብ ከዓ ብዛዕባና ሕማቕ ክዛረብ ከሎ ዘይገበርካዮ፣ ንኣብነት ንስኻ ዘይሰረቕካ ሰሪቑ ሰብ ክብለካ ከሎ ወይ ድማ ዘይሰተኻ ሰትዩ ክብለካ ከሎ ደስ ይብለካ ድዩ? ኣይብለካን እዩ። ማንም ሰብ ደስ ኣይብሎን እዩ። ከማን ረብል ዓለሚን ከምኡ። ንሕና ከዓ ከምኡ ደስ ስለ ዘይብለና፣ ወላ እቶም ከምኡ ዝብልኹም ፅልኢ እንተሃለውኩም ኢልና ረብል ዓለሚን፣ ፅልኢ ይሃልወና ደኣ እምበር እንታይ ኣክት ክንገብር ግን ይመርሐና እዩ እቲ ዲንና። እንታይ ይብለና? بغض قوموا على قوم، يعني بغض النظر لا يحملنكم بغض قوم على ألا تعدلوا። ያኒ እቶም ህዝቢ ዝፀረፉኹም፣ ዘዋርዱኹም፣ ሕማቕ ዝገብሩኹም፣ ንዓኣቶም ሕማቕ ገይሮምና ኢልኩም ንስኻትኩም ሕማቕ ኣይትፍደይዎም፣ ሕማቕ ኣይትዛረቡ፣ ሕማቕ ኣይትግበሩ ኢሉና ማለት እዩ። كما يفعله من لا عدل عنده ولا قسط فاشهدوا له ولو كان كافرا። ካፍር ወላ ተኾነ ከማናይ። ካፍር ሕጂ ካፍር ኣይትበሉ ኢሉ ዝብለካ ሰብ ኣሎ። ካፍር ማለት ዘይኣምን ማለት እዩ። ካልእ ማለት ኣይኮነን። ግን ወላ ካፍር ተኾነ ብዘይ ሓቂ መንገዲ ኣይትበድሎ ኢሉ፣ ኣይትዝለሞ፣ ዘይኮነ ነገር ኣይትግበር ኢሉና ረብል ዓለሚን። كما يفعله من لا عدل عنده ولا قسط فاشهدوا له ولو كان كافرا أو مبتدعا فإنه يجب العدل فيه وقبول ما يأتي به من الحق لأنه حق لأنه قاله ولا يرد الحق لأجل قوله هذا ظلم للحق اعدلوا هو أقرب للتقوى። ንምንታይ ኢሉና ማለት እዩ ረብል ዓለሚን? ንበል ንኣብነት ሓደ ነገር ብዛዕባ ዝኾነ ነገር ማለት እዩ፣ ብዛዕባ ሓደ ነገር፣ ናብቲ ላይፍ ዲኹም ትድውሉ ዘለኹም? ሰላም ዓለይኩም። ኣብ ላይፍ ኣለኹ። ናብ ላይፍ ዲኻ ደዊልካ ክትዛረብ ደሊኻ? ሰላም ዓለይኩም። ሃሎ፣ ሃሎ፣ ሃሎ። ኦኬ፣ ተቋሪፁ። ዓላ ኣየቲ ሓል እንታይ ማለት እዩ? ወላ ኩፋር ይኹኑ፣ ወላ ኩፋር ይኹኑ ማለት እዮም፣ ዘይኣምኑ ይኹኑ፣ ንዓኣቶም ክንዘልሞም ኣይግብኣናን ኢሉና ማለት እዩ። اعدلوا هو أقرب للتقوى። ለኣኑ ሓቂ ንበል፣ ኣብነት ሕጂ ንበል ብዛዕባ ዝኾነ ካልእ ነገር ማለት እዩ። ብዛዕባ ካልእ ነገር ሓቂ ይዛረብ ንበል፣ ሓደ ካፍር ሓቂ ተዛሪቡ መሰለን፣ ያኒ ኣብ ናይ ዓቂዳ ዘይኮነ ኣብ ናይ ካልእ ነገር ኣብቲ ክዛረቡ ዝኽእሉ ነገራት ክንቅበሎ ዘለና ማለት እዩ። ናይ ግድን ክትቕበሎ ኢኻ። ሓቂ ተተዛሪቡ መሰለን ንበል ሕጂ መንግስቲ፣ እዚ ሽግር እዚ ስለ ዘሎ ኣብ ገገዛኹም ኮፍ በሉ፣ እዚ ሽግር እዚ ከይመፅእ ክብለካ ከሎ ናይ ግድን ትሰምዕ ማለት እዩ። እቲ ሓቂ እዩ ዝብሎ፣ ላ ካፍር ስለ ዝበሎ እሞ ንሕና ኣይንሰምዕን ኣይበሃልን እዩ። ኣነ ብዘይግድስ ሓቂ ዝኾነ ነገር ኩላትና ደገፍቲ ኢና ክንከውን ዘለና። ሓደ ካልእ ሰብ ንበል ክርስትያን ድዩ የሁዲ ድዩ ሰብ ክብደል ክርኢ እንከሎ፣ ኣቱም ሰባት እዚ ሰብ እዚ ይብደል ኣሎ፣ እዚ ሰብ ድኽነት ኣለዎ፣ እስከ ንሓግዞ፣ እስከ ንርዳኣዮ፣ እስከ ኢሉ ክዛረብ ከሎ ኣነ ክርስትያን ስለተዛረቦ ወይ ድማ ካልእ ስለተዛረቦ ኣይቅበለካን ኣይብሎን እየ። ሓቂ እንድዩ ዝዛረብ ዘሎ፣ ብዛዕባ ፅቡቕ ነገር እንድዩ ዝዛረብ ዘሎ። ኣነ ኣብ ጎኑ ኣለኹ ብዛዕባ ሰዓት እዚ ማለት እዩ። ሕጂ እቲ ኺላፍ ዘምፅእ ኣበይ እዩ? ኣብቲ ዙልሚ ዝርከብ ማለት እዩ። ኣነ ብሃይማኖተይ ዝመፀኒ ኣይትተሸፈኒ፣ ኣይትዛረቢ ብዛዕባ ዲንኪ፣ ወይ ከምዚ ትግበሪ፣ ወይ ገለ፣ ወይ ገለ፣ ካልእ ኣሎ ዓበይቲ ነገር ናይ መሲር ዝኾነ፣ ናይ ወሳኒ ዝኾነ ኣብ ህይወትና ኣብኡታት ክመጽእ ከሎ ግን እቲ ኺላፍ፣ እቲ ዘባእሰካ ነገር ንኽትፈትሖ ትፍትን ማለት እዩ። ብማዕሩፍ ንቐደም ክትፈትሖ ትፍትን፣ ብምዝርራብ ክትፈትሖ ትፍትን፣ ብምዝርራብ ተዘይመጸ ከዓ ካልእ ነገር ክመጽእ እዩ፣ ከምቲ ኣብ ዓለምና ኩላትና ንፈልጦ ማለት እዩ። ለኣኑ ሓደ ካብ ሓደ ዝበልጽ የለን። ንሕና ከማን ከም ሙስሊሚን ዳዕዋ ክንገብሮም ከለና፣ ንሕና ክንጸቕጠኩም ኢና፣ ንሕና ኣብ ልዕሌኹም ክንከውን ነገር ዝብል ኣተሓሳስባ ተልዩና፣ እስልምና በሪእ ምን ሃዛ ኣይብልን እዩ ከምኡ። ስለዚ اعدلوا هو أقرب للتقوى ኢሉና፣ أي كلما حرصتم على العدل واجتهدتم في العمل به كان ذلك أقرب لتقوى لقلوبكم، فإن تم العدل كملت التقوى، إن الله خبير بما تعملون، فمجازيكم بأعمالكم خيرها وشرها صغيرها وكبيرها جزاء عاجلا أو آجلا። ስለዚ እቲ ንገብሮ ስራሓውቲ ማለት እዩ ብትኽክል ሓቂ ዘለዎ፣ ፍርዲ ዘለዎ ማለት እንታይ ማለት እዩ? ፍርዳውያን ኩኑ። ንስኻትኩም ሲ ትኽክል ፍርዲ ፍረዱ፣ ዘይኮነ ፍርዲ ኣይትፍረዱ። ኣብ ዝኾነ ቦታ ማለት እዩ፣ ኣብ ዝኾነ ዘጋጠመካ ነገር ክትሰምዕ ከለኻ ናይ ብሓቂ ፈራዳይ ኩን። ሙሽ ኣነ ዘመደይ ድዩ፣ ሓወይ ድዩ፣ ወዲ ዓደይ ድዩ፣ ወዲ ቀቢላይ ድዩ፣ ወዲ ገለ ድዩ፣ ወላ ኣይትበሉ። ከምኡ ክኸውን የብሉን ሰብ። ያኺ ሊላህ ኢሉ ክሓስብ ክኽእል ኣለዎ። ለኣኑ ወዲ ቀቢላይ ኣብ ጌጋ እንድሕር ኣሎ ኮይኑ ኣነ ንዑ ክድግፎ ኣለኒ ኣንጻር ነቲ ሓደ ኮይኑ ላ። ለኣኑ ረቢ ልዓለሚን اعدلوا هو أقرب للتقوى። እቲ ተቕዋ ናትካ፣ ኢማን ናትካ፣ ረቢ ፍርሓት ዘርእዮ እሱ ስለ ዝኾነ ከምኡ ክትከውን ኣለካ ኢሉ። መጠረሽትኡ ከዓ ናይ ኩላህና ረቢ ልዓለሚን ስራሕና ናይ ኩላህና ይምዝገብ ኣለዎ፣ ይተሓዝ ኣለዎ፣ ዶኮመንት ይኸውን ኣሎ። የውም ልቅያማ ክንርኢ ኢና። ጽቡቕ ዝገበረ ጽቡቕ ክረክብ እዩ፣ ሕማቕ ዝገበረ ከዓ ሕማቕ ክረክብ እዩ። ንማንም ሰብ ዝለም ኣይብልን እዩ። ማንም ሰብ ዝዘለምካዮ ሰብ ከዓ ካፍር ድዩ፣ ሙእሚን ድዩ፣ ተቂ ድዩ፣ ወላ ዘይተቂ ድዩ፣ ወላ የሁዳዊ ድዩ፣ ዝኾነ የውም ልቅያማ ጠጠው ኢሉ ሓቂ ክወስድ እዩ። ግዴታ እዩ እዚ። ስለዚ ባረከላሁ ፊኩም ጀዛኩሙላሁ ኸይር። ስጋብ ሕጂ ዝጸናሕኩም ምሳይ ማለት እዩ። ሰዓታት ነዊሑና፣ ተስፋ ገብር ሸር ንኩሉ ሰብ ክትብልዎ፣ ወዩቱብ ኣቲኹም ከዓ በርዱ ከምቲ ኩሉ ግዜ ንብሎ ክትገብሩ ማለት እዩ። ተስፋ ይገብር። ዱዓይ ንረሳሳዕ። ረቢ ካብቲ ዘለናዮ ሽግርን ጸገምን ረቢ የውፅኣና። እቲ ሓቂ ናይ እስልምና ዘይፈለጠ ከዓ ረቢ የፍልጦ። እቲ መንጎ መንጎ ዘሎ ሙተዛዕዝዕ ዘሎ ከዓ ብኢማኑ ብዲኑ ብእስልምንኡ ዘይተኣማመን ሰብ ከዓኒ ረቢ ቀጥ የብሎ። ረቢ ናብቲ ሓቂ እስልምና ልቡ ናብኡ ከም ዘዘንብል ረቢ ይግበሮ። ለኣኑ ዋጋ የብሉን። ኩላ እዛ ዱንያ ከምዛ ንሪኣ ዘለና ሓላፊት እያ። ንሓፂር ግዜ ኢና። እቲ ቀንዲ ዝፅበየና ዘሎ ህይወት ያኒ ኣብ ኣኼራ እዩ። ያኒ وما الحياة الدنيا إلا متاع الغرور። ያኒ ሓፃር ግዜን እዚኣ ዱንያ እዚኣ ሙትዓ ኮይና፣ ላኪን ያኒ ኸዳዕ እያ፣ በቃ ትኸድዐና እያ። ስለዚ እታ ዘላህና ሰዓትን ግዜን ዕድመን ኩላትና፣ ሕጂ መንእሰይ ንእስነት ኣለኹ ኢሉ ፈጨጭ ክብል ክኮርዕ የብሉን። ለኣኑ ንሪኦም ኣለና ክንደይ መናእሰይ ጋና 20 ዘይመልኡ፣ 10 ክንደይ ዘይመልኡ ኩላቶም ክንደይ ሰብ ይጠፍእ ኣሎ ማለት እዩ። ያኒ እቲ ሞት ንሪኦ ዘለና ሲ وكفى بالموت واعظا፣ ንዓና መውዒዛ እዩ ንባዕሉ። እቲ ሞት ንባዕሉ መውዒዛ ስለ ዝኾነ የዘኻኽረና እዩ። ኣብ ሞት ንኣብነት ንመን እየ የዕልል ነይረ? ኣብ ኢሮጳ ሓደ ኣብቲ ሕብረተሰብ ኮሚኒቲ ማለት እዩ፣ ብዛዕባ ኩሉ ነገር ክትዛረብ ትኽእል ኢኻ፣ ኢላ ብዛዕባ ሞት ኣይዛረቡን እዮም። ብዛዕባ ሞት ዕላል የለን። ኣነ ኩሉ ግዜ ምስ መሳርሕተይ ገለ ከልዕል ከለኹ፣ ድሕሪ ዊከንድ ንራኸብ ክብላ ከለዎ፣ እንተሊና ተዘይሞትና እንድሕር ኢለየን፣ ንምንታይ ከምኡ ትብሊ ገለ ይብላኒ። ወይ ድማ ኩሉ ግዜ ሞት የልዕል ማለት እዩ። ኣነ ኩሉ ግዜ ሞት ዘልዕል። ያኒ ሕጂ ገሊኡ ሰብ ይስንብድ ማለት እዩ። እወ፣ ምክንያቱ ሞት ኣሎ ኣይተርፍን እዩ። ኣብቲ ናቶም ኖርማል ላይፍ፣ ምናልባት ኣብ ኤውሮጳ ትነብሩ ትፈልጡ ትኾኑ ኢኹም። ኣብኣቶም ግን የለን፣ እዚ ሙስጠላሕ እዚ ናይ ሞት ኣይለዓልን እዩ። ከምዚ ታቡ ዓይነት ወይ ከምዚ ነውሪ ከምኡ ዓይነት እዩ። ንምንታይ? ሞት ኣብዚ ዓዲ ተሞይቱ ኣይትሪኦን ኢኻ ኣስለን። ካብ ሆስፒታል፣ ካብ ገለ ናብቲ መቃብር ይኸይድ። ኣብ መንገዲ ብሓለፈ፣ ኣብ ዓድና ከይድካ ሕጂ ኣብ መዓልቲ ሰለስተ ኣርባዕተ ጀናዛ ክትርኢ ትኽእል፣ ዋላ 10 ጀናዛ ትርኢ። ኣብ መካ ኣብ ዑምራ ምስ ከድኩ፣ ኣብቲ ሶላት፣ ኣብ ሓንቲ ሶላት ምስ ሰገድካ፣ ያኒ ሰላት ጀናዛ ናይ ክንደይ ሰባት ክኣትዉ ከለዉ ትርኢ ማለት እዩ። ስለዚ ኩሉ ግዜ ሞት ትዘኻኸር ኢኻ። ሞት ምዝካር ብጣዕሚ ጠቕሚ ኣለዎ። ለኣኑ እሱ እዩ ዝእድበና፣ እሱ እዩ ናብ ረቢ ዝመልሰና። ረሱል ሰለላሁ ዐለይሂ ወሰለም ከማን ኢሉና፣ اذكروا፣ ያኒ ኣብዝሑ ብዛዕባ ሞት ምዝካር፣ اذكروا هادم اللذات ومفرق الجماعات ኢሉ ረቢ ልዓለሚን። ሃንደበት ዝመፅእ ኣብ ጣዕሚ እንዳሃለኻ፣ ኣብ ኢንጆይ እንዳገበርካ ከሎ ሞት መፂኣ ፈጅኣ ትወስደካ። ስለዚ ዘክርዋ እዚኣ ሞት እዚኣ ከም ዘላ ዘክሩ። ምኽንያቱ ሞት ተዘኪርና ኢና ነቲ ዮም ልቅያማ ክንዛለወሉ ክንዘጋጀወሉ ንኽእል ማለት እዩ። ስለዚ እንሻላ ኣብ መፃኢ ከዓኒ ክርስዖ ዘይደሊ ከዘኻኽረኩም እንሻላ ምስ ሓውና ሱልጣን ናይ ኢታር፣ ጀምዕየት ኢታር ቆፀራ ጌርና ክንመፅእ ኢና ንሮመዳን። ክንደይ ፋሚሊታት ሓላፍነት ንክንወስድ ክንመፅእ ኢና ከም ዝተባሃልናዮ ኣይተራኸብናን ዘለና ምስኡ እንሻላ ተዓላ። ከዘኻኸረኩም ብዛዕባ እዚ ይደሊ። بارك الله فيكم وجزاكم الله خير على حسن الاستماع። ኩሉ ግዜ እየ ዘመስግነኩም። ወላ ኮሜንት ኣቲኹም ትፅሕፉ እውን፣ ኣነ ከምዚ እንዳተዛረብኩ ኣይሪኦን እየ። ብዙሓት ዳሕራይ ሪኦዮ ዘይትምልስልና ዘይተብልና ዝብሉ ዋላ እቶም ተቃወምቲ ማለት እዮም። መብዛሕትኡ ግዜ ኣነ እንዳተዛረብኩ ኣብቲ ደርስ ኮሜንት ኣየንብብን እየ። ዳሕራይ ተመሊሰ ግን ይሪኦ እየ። ዘድልየኒ ነገር እንድሕር ኮሜንት ኣሎ ክምልሰሉ እየ። ኣድላይ ዘይኮነ ዝብሎ ከዓ ኣይምልሰሉን እየ። ላኪን ኩልኹም ትፅሕፍዎ ናይ ኩልኹም የንብቦ እየ ኣነ። ኩሉ ተመሊሰ እንደገና የንብቦ እየ። ሰላም ዓለይኩም ኢልኩም ዘይመለስኩልኩም ከማነይ ብሓፈሽኡ ስለ ዝብል፣ ምክንያቱ እቲ ድሩስ እውን ናብ ዩቱብ እውን ስለ ዝኸይድ ስለ ዘውርዶ ብከምኡ ምክንያት እምበረይ ስለ ዘይተገደስኩ ኣይኮነን። ተስፋ ገብር ብከምዚ ክትርድኡኒ ማለት እዩ። جزاكم الله خير ክብለኩም ይደሊ። نسأل الله سبحانه وتعالى حسن الخاتمة። እወ እቲ ሰዓታት ኣብዚ ለካ ይነግረና ኣሎ። ዳርጋ ሰዓትን 42 ደቂቃ ጌርና፣ ብጣዕሚ ነዊሑ። ኣምሓርኛ እንሻላ ተዓላ ንፅባሕ ክገብር ክፍትን እየ። ኣማርኛ እንሻላ ነገ እናረጋለን። بارك الله فيكم وجزاكم الله خير وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.